መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎመዓልቲ ከዓኒ ብዛዕባ መዓስ ኢና ምስጢርና ወይ ዘተሓሳስበና ዘሎ ጉዳይና ምስ ሰብ ክንማቐሎ ዘለና፣ ምስ ሰብ ክንማኸር ዘለና፣ ወይ ድማ መዓስ ኢና ከዓኒ ምስ ነብስና ጥራይ ክንማኸር ዘለና ክነግረኩም ይደሊ። እዚ ከዓ ካብ ተመክሮይ ድዩ፣ ካብ ዘንበብክዎ ድዩ፣ ካብ ኩሉ ማለት እዩ፣ ጠቓሚ ክትረኽቦ ተስፋ ይገብር። ብተፈጥሮና እንድሕር ሓሲብናሉ፣ ወዲ ሰብ ብዛዕባ ዝሓስቦ ዘሎ ክዛረብ ደስ እዩ ዝብሎ። ማለት ስኒ ይፈኽሶ እዩ። ዝኾነ ነገር ቢዚ ዝገብሮ ሓንጎሉ እንድሕር ተዛሪብሉ ይፈኽሶ እዩ። ወይ ምኽሪ ጥዑይ ክረክብ ተስፋ ገይሩ ይዛረብ እዩ ማለት እዩ። እዚ ብጠቕላላ ክትብሎ ትኽእል ኢኻ፣ ግን ካብ ሰብ ናብ ሰብ ከዓ ይፈላለዩ። ገሊኡ ሰብ ከይተዛረበ ማለትስ ምስጢረኛ ሰብ ኣሎ። ገሊኡ ሰብ ከዓ ኦፕን ዝኾነ ማለትስኒ ነፃ ኮይኑ ብዛዕባ ጉዳዩ ዝዛረብ ኣሎ። እቲ ኣተዓባብያ ከማን ወሳኒ እዩ። ከመይ ኣተዓባብያ ነይርካ፣ ግን ተፈጥሮ ከዓ ወሳኒ ይብሎ ኣብ ከምዚ። ድማ እቲ ቀንዲ ከዓኒ መዓስ ኢና ክንዛረብ ንደሊ፣ እንድሕር እቲ ውሳነ ከቢድና ወይ ርግፀኛ እንድሕር ዘይኮንና፣ ዝኾነ ጥዑይ ምኽሪ እንድሕር ደሊና። ሕጂ ብሕልፊ ኣብ ስደት ናትና ትብሎ ሰብ ኩሉ ግዜ ኣብ ጥቓኻ ኣሎ ማለት ከዓ ኣይኮነን። ፋሚሊ ናትካ ድዩ፣ ትፈትዎም ድዩ፣ ወይ ምሳኻ ዝዓበዩ ተኣምኖም ሰባት ስኒ ኣብ ጥቓኻ ኣለዉ ማለት ኣይኮነን። ከምኡ ከዓኒ እንተ ሃልዮም ከማን እቲ ናቶም ትምህርቲ ወይ ክእለት ወይ ኣተሓሳስባ ምስቲ ናትካ ኸ ይኸይድ ድዩ፣ ወይ ኣብቲ ምኽሪ ዘድልየካ ኸ ይጠቕሙኻ ድዮም ንሳቶም? እሱ ከማን ዓቢ ጸገም እዩ። ንበሎ ኩላቶም ፋሚሊ ናትካ ኣብዚ ኣለዉ፣ ግን እቲ ናቶም ተኽእሎ ስኒ ውሱን እዩ። ንኣብነት ናይቲ ዓዲ ሲስተም እንድሕር ዘይፈልጡ ኮይኖም፣ ብዛዕባኡ ሽግር እንድሕር ኣለካ ምስኦም ክትማኽር ኣይትኽእልን ኢኻ። እቲ ሕቶ ዘሎ ከዓ ስኒ ብዛዕባ እንታይ ኣርእስቲ ኢኻ ምስ መን ክትማኸር ዘለካ? ብጠቕላላ ናትካ መደብ ንኻልእ ሰብ ኣይትንገር ይበሃል እዩ። ኣነ ግን እዚኢታት ብዙሕ ኣይኣምነሉን እየ። It depends። ኩሉ ግዜ ስኒ ፍልልይ ኣለዎ ማለት እዩ። ስለዚ መብዛሕትኡ ግዜ ከምዚ ፍርሓት ወይ ርግፀኛ እንድሕር ዘይኮና ወይ ከምዚ ዘዳፋፍኣና ሰብ እንድሕር ኣድሊና፣ ከምዚ ኣጆኻ ዝብለና ሰብ እንድሕር ደሊና ኢና ክንማኸር ንደሊ። እዚ ብጠቕላላ ማለት እዩ። ስለዚ እቲ ቀንዲ ሕቶ ምስ መን ኢኻ ክትማኸር ዘለካ? እንታይ ዓይነት ሰባት እዮም ኣማኽሩኒ ክትብሎም ዘለካ? ናይ ግድን ከ እቲኦም ሰባት ትፈልጦም ጥራይ ድዮም ከማኽሩኻ ዘለዉ? ወይ ድማ ከፊልካ ናይ ዘማኽሩኻ ሰባት ክትከይድ ዶ ይሓይሽ? ወይ ትካላት ናይ መንግስቲ ዶ ይሓይሽ? ስለዚ ስኒ it depends እንታይ ዓይነት ሽግር ከም ዘለካ ክትብሎ ትኽእል ኢኻ። ሕጂ ከም ንኣብነት ዝተፈላለየ ኣርእስቲ ወይ ኣብ ህይወትና ዘተሓሳስበና ክብለኩም ይደሊ። ሓንቲ ኣርእስቲ ንኣብነት ገንዘብካ 10,000 ኣለካ፣ ክተዋፍሮ ደሊኻ። ናበይ ክተዋፍሮ ከም ዘለካ ግን ኣይፈለጥካን ኣለኻ። ሕጂ ናብ ባንክ ናትካ እንድሕር ከድካ ንኣብነት፣ ብዙሕ ግዜ እቲኦም ባንክ ንዕኦም ዝጠቕሞም እዮም ዝገብሩ እምበር ንዓኻ ዝጠቕመካ ጥራይ ኣይኮነን። እቲ ንዓኻ እዚ ጽቡቕ እዩ፣ ከምዚ ግበር ገለ ክብሉኻ ከለዉ፣ ኤክስፐርት እዮም ንሳቶም። ናይቲ ሞያ ናቶም እዩ ኣብ ባንክ ዝሰርሑ። ግን ኣለዎም ከዓኒ እቲ ወሃቢ ስራሕ ናቶም ከምዝን ከምዝን ሽጥ፣ እዚ እዩ ዘዋፅኣና ከም ትካል ዝብልዎም ከዓ ኣለዉ። ስለዚ ናቶም ድሌት እዮም ዝሸጡልካ እምበር ንዓኻ ናይ ብሓቂ ይጠቕመካ እዩ ማለት ኣይኮነን። ስለዚ ኩሉ ግዜ ከማን ኤክስፐርት ንብሎም ናይ ብሓቂ ኤክስፐርት ይኹኑ እምበር ንዓኻ ጠቓሚ ማለት ኣይኮኑን። እዚ ከማን ክንፈልጦ ኣለና። ከምኡ ከማን ኣብ ጠበቓታት ድዩ፣ ኣብ ሕክምና ድዩ፣ ኣብ ኩሉ እቲ ንኣምኖም፣ ዋእ እዚኦም ምሁራት እዮም እሞ ንዓይ ዝበለጸ እዮም ትሪት ዝገብሩኒ፣ ዝበለጸ እዮም ዝነግሩኒ፣ ከምኡ ክንሓስብ የብልናን። ቀንዲ ኩሉ ግዜ ኣብ ከምዚ ወሳኒ ጉዳያት ባዕልኻ ከማን ኣፍልጦ ክተጥሪ ኣለካ። ምስኦም ክትማኸር ትኽእል ኢኻ። ምስኦም ምስ ተማኸርካ ግን ከዓ መሊስካ ክትምርምሮ ኣለካ። እዚኣስ ናይ ብሓቂ ከምቲ ዝብላ ዘሎ ድዩ? ንኣብነት ኣብ ፋይናንስ እንድሕር ኮይኑ ኢንዲፐንደንት ኤክስፐርት ዝበሃሉ ኣለዉ። ትሕቲ ትካል ዘይሰርሑ ኤክስፐርት ኣለዉ። ግን ቀንዲ ከዓ ባዕልኻ ካልኩሌት ክትገብሮ ክትፍትን ኣለካ። ወይ ድማ ሳልሳይ መሊስካ ሳልሳይ ኣካል ከምዚ ትራስት ፓይለት ድዩ፣ እንታይ፣ ወይ ኣብ ኢንተርኔት ሪሰርች ክትገብር ኣለካ። ኣብዚ እዋን እዚ ኣብ ኢንተርኔት ሪሰርች እንድሕር ጌርካ ብዛዕባ ዝኾነ ገንዘብ ክተዋፍሮ ትደሊ ወይ ቢዝነስ ኣይድያ ክትረክብ ትኽእል ኢኻ። ባዕልኻ ስኒ ኣብ ውሽጢ ፍርቂ ሰዓት፣ ሰዓት ንበላ፣ ባዕልኻ ክትረኽቦ ትኽእል ኢኻ። እንድሕር እቲ ቋንቋ የሸግረካ ኮይኑ ከዓኒ ምስ ካልኣይካ ኮይንካ ከፊልካ ከማን ይኹን ምስኡ ክትፍትሾ ሕሸካ ካብ 10,000 ናትካ ኣብ ዘይከውን ክተዋፍሮ ንኣብነት እያ። ስለዚ ኩሉ ግዜ it depends እንታይ ዓይነት ሕቶ እዩ ዘለካ ኣብ ህይወትካ። ተፈላለዩ ክንሪኦ ኣለና ማለት እዩ፣ ክንፈላለዮ ኣለና። ምስጢረኛ ኩን ክብለካ ከማን ኣይደልን እየ። ኦፍ ኮርስ ናትካ መደብ፣ ፕራይቨት መደብ ንኩሉ ሰብ ክትነግሮ ማለት ኣይኮነን፣ ግን ኣሎ ግዜ ከዓ ክትማኸረሉ ዘለካ ግዜ ከዓ ኣሎ፣ ኣገዳሲ ከዓ ዝኾነ ማለት እዩ። ባዕልኻ ኣፍልጦ እንድሕር ርግፀኛ ዘይብልካ ማለት እዩ። ከምኡ ከዓኒ ገዛ እንድሕር ክትገዝእ ደሊኻ፣ ከምኡ ከዓኒ ገሊኡ ሰብ ሕጂ ምስ ዕሩኽትኻ እንድሕር ተማኺርካ፣ ዋ እንታይ ገዲስካ ገዛ ክትገዝእ፣ እንታይ ገዲስካ ዕዳ ትወስድ፣ እዚ ሰብ እዚ ግን ከምኡ ዝብለካ ዘሎ ንባዕሉ ኸ ገዛ ገዚኡ ድዩ? ንባዕሉ ኸ ተመክሮ ኣለዎ ድዩ? ንባዕሉ ኸ ኣፍልጦ ኣለዎ ድዩ? ንባዕሉ ፋይናንሽል ኤዱኬሽን ኣለዎ ድዩ? ሊትረሲ፣ ፋይናንሽል ሊትረሲ ኣለዎ ድዩ? ማለትስ ኣፍልጦ ኣለዎ ድዩ? እሱ እዩ እቲ ኣገዳሲ። እቲ ሰብ ብዙሕ ከማኽረካ ይኽእል እዩ፣ ከም ፈላጥ ኮይኑ ክቐርበካ ይኽእል እዩ። እስኻ ግን ከዓ ባዕልኻ ክትግምቶ ኣለካ። ምስ መን እየ እንታይ ዝዛረብ ዘለኹ፣ ምስ መን እየ እንታይ ዝማኸር ዘለኹ። ኣብ መወዳእታ መሊሰ ናይ ገዛ ክነግረኩም እየ እንታይ እንታይ ፍልልዩ ከም ዝኾነ። መዓስ ኢኻ ዕዳ ክትወስድ ዘለካ፣ መዓስ እዩ ዕዳ ሓደገኛ ዝኾነ። ስለዚ ኣብዚኣ ጠጠው ከብላ እየ ሞሳ። ወይ ድማ ቢዝነስ ኣይድያ ኣለካ። ቢዝነስ ኣይድያ እንድሕር ኣለካ፣ ጽብቕቲ ሓሳብ ኣላትካ፣ ግን ምስ መን ኢኻ ሞ ክትረዳዳእ ዘለካ? ኦፍ ኮርስ እቲኦም ቀንዲ ኣዕሩኽትኻ፣ ቀንዲ ሰበትካ፣ ፋሚሊ ገሌኻ ትፍትን ማለት እዩ። ግን እዚኦም ከኒ ክውስኑ ንዓኻ ይኽእሉ ዶ? እምነትካ እኹል ኣለካ ዶ? ወይ ድማ እምነት ኣለኒ ኢልካ ነጊርካዮም ባዕሎም እቲኣ ኣይድየር ናትካ ቅድሚ ንስኻ ምፍጻምካ ባዕሎም ክፍጽምዋ ይደልዩ ዶ? እዚኢታት ከማን የጓንፍ እዩ። ተረዲእኹምኒ? ንሰብ ኣሚንካ ትነግሮ፣ ሽዑ ግን ባዕሉ እቲኣ ጉዳይ ባዕልኻ እቲኣ ሓሳብ ኣምፂኻሉ፣ ግን ከም ናቱ ሓሳብ ባዕሉ ኣቐዲሙ ይጅምራ። ስለዚ እዚ ከማን ኩሉ ግዜ ሪስክ ኣሎ። ቢዝነስ ኣይድያ እንድሕር ኣለካ ምስቲኦም ናትካ ሰባት ኣይተማኽር ማለት ኣይኮነን፣ ግን ክሳብ ክንደይ እምነት ኣለካ? ከማን ከ ኣጆኻ ድዮም ዝብሉኻ ወይ መሊሶም ይዕንቅፉኻ እዮም? እዚ ደኣኒ እንታይ ገዲስካ ኣብዚ ዕዳኻ ትኣቱ? መሊሶም የጠራጥሩኻ እዮም፣ ዘይጠቅም ምኽሪ ይህቡኻ፣ ፈተውትኻ መሲሎም። እዚ ከማን ኣሎ። ብሰንኪ ቅንኢ፣ ምሽ ኣለኩም ብዙሕ ግዜ እንድሕር ኣስተብሂልኩም ኣብ ሕብረተሰብና፣ ሓደ ቢዝነስ እንድሕር ጀሚሩ ኣብ ሓደ ከተማ፣ ደድሕሪኡ ካልኦት ይስጉሙ። ስለምንታይ እዮም ግን እዚኦም ዝስጉሙ እንድሕር ኢልና ድማ፣ እቲ ዝገርመካ ከዓ ኣብ ክንዲ ኣብ ካልእ፣ ንኣብነት እንዳ ፀጉሪ እንድሕር ከፊቱ እንዳ ፀጉሪ ይኸፍቱ፣ እንዳ ኣቑሑት እንድሕር ከፊቶም እንዳ ኣቑሑት ይኸፍቱ፣ ሬስቶራንት እንድሕር ከፊቱ እንዳ ሬስቶራንት ይኸፍቱ። ስለምንታይ ግን እዚ? ኩሉ ግዜ ቅንኢ ጥራይ ኣይኮነን። እንታይ እዩ? ኦኬ፣ እዚ ዝኸኣሎ ደኣ ኣነ ከማን ይኽእሎ እየ፣ እዚ ዝተዓወተ ደኣ ኣነ ከማን ክዕወት እየ። ሴፍቲ ኣለዎም ማለት እዩ። ማለት ስኒ ዋው፣ በቲ ሓደ ወገን ኣቕኒእዎም ኣሎ፣ ግን ያ ደሓን ቅዱስ ቅንኢ እዩ ማለት እሱታቶም ከማን ከምኡ ደልዮም ኣለዉ። ሕስድና ኣይኮነን፣ ደስ ኢልዎም ኣሎ ብሓፂሩ ቅንኢ ቀኒኦምሉ ኣለዉ። ግን በቲ ሓደ ወገን ከዓ ዋ እዚ ዝኸኣሎ ደኣ ንዓይ ደኣ ከመይ ገይሩ ክጠፍኣኒ ኢሎም ሽዑ the same business copy ይገብሩ። ኣብ ክንዲ ካልእ ዝፍትኑ ድማ ኣብ the same ጎደና ከዓ፣ ኣብ ሓደ ጎደና ከዓኒ ኣብ ብዙሕ ቦታ ንሪኦ ኢና። ሓንቲ ሬስቶራንት እንድሕር ኣላ፣ ካልኣይቲ ናይ ሓበሻ ኣላ። እዚ እንታይ እዩ? ያ እሱ ስለ ዝተዓወተስ እቲ ማርኬት ኣሎ ማለት እዩ። ኦኬ፣ ኣነ ከማን ስኒ ንክዕወት ቀሊል እዩ። እቲ ማርኬት ግን እሱ ባዕሉ በይኑ ሒዝዋ ስለ ዘሎ ተዓዊቱ ኣሎ። ምናልባት ግን እቲኦም ክላየንት ግን ውሱናት እዮም። ስለዚ ስኒ እቲ ማርኬት ሼር ከማን ስኒ ጎደሎ እዩ፣ ምሽ ኣለኩም? ስለዚ እቲ ተኣማምነት ስለ ዘየለ እዩ ኣነ ዝብል። እቲ ቅንኢ ኣለዎ፣ ግን ተኣማምነት ከዓ እኹል ስለ ዘይብልና ኣብ ክንዲ ካልእ ዓይነት ክሪያቲቭ ኮይና ሓድሽ ቢዝነስ ንፈጥር ናቱ ርኢና፣ ኦ፣ እዚ ዝከኣሎስ ኣነ ኸ ከመይ ገይሩ ክጠፍኣኒ? ምሻለኩም ከምዚ፣ ያ፣ ብሰንኪ ናቱ ስጉምትስ እስኻ ኸማን ብነብስኻ ክትተኣማመን ትጅምር ድማ ከዓ፣ እሱ ስለ ዝተዓወተስ ኣነ ኸማን ክዕወት ጥራየ ዝኽእል ዓይነት ኣተሓሳስባ እዩ። ሲሻሃይት ሴፍቲ ኣለካ ማለት እዩ። ሪስክ ሓድሽ ክትወስድ ኣይትደልን ኢኻ። ካልእ ቢዝነስ እንድሕር ጀሚርካ ግን እቲ ሪስክ ይዓቢ ኮይኑ ይርድኣካ ንሓንጎልካ። እሱ እዩ እቲ ቀንዲ ምኽንያት ከማን ዝብሎ ኣነ፣ እቲ ቅንኢ ጥራይ ኣይኮነን። ተኣማምነት እቲ ሰብ ይህበካ ኣሎ ማለት እዩ ብሓፂሩ። ስለዚ፣ ድማ፣ እቲ ሰብ ዘማኽረካ ከዓ፣ ያ፣ ኩሉ ግዜ ጥዑይ ምኽሪ ይህበካ ማለት ኣይኮነን። ምሻለኩም፣ ዋ፣ እዚ ደኣ ንዓኻ ኣበይ ክትክእሎ ገለ እንድሕር ኢልካ መሊሱ ስኒ ይዕንቅፈካ ኣሎ። ወይ ድማ ስለ ዝቐንአ ኸማን ንዓኻ ክዕንቅፈካ ይደሊ፣ እዚ ኸማን ይፍጸም እዩ። ወይ ድማ፣ እንድሕር ጥዑይ ምኽሪ እንዳሃበካ ከዓኒ ዝገርመኩም፣ ብውሽጡ ግን፣ ቅንኣት ሒዙ እቲ ኤነርጂ ናይ ቅንኢ ንባዕሉ እቲ ሕስድና፣ ብሎክ ክገብረካ ክእል እዩ። ኣይትሪኦን ኢኻ እሱ። ማለት ብኣፉ ጽቡቕ እዩ ዝዛረበካ፣ ኣጆኻ ገለገለ ይብለካ። እሱ ምፍላጡ ግን ኦልሬዲ እቲ ያ ቅንኣት እስከ ይኽእሎ ዶ ኸውን ኢሉ እቲ ናቱ ኣተሓሳስባ፣ እቲ፣ ያ ቅንኢ ወዳ ኤንቪ፣ ሕስድና ኤንቪ ማለት እዩ፣ ብሎክ ክገብረካ ክእል እዩ። ብርከ ኣይትረኣዮ እምበር እቲ ኤነርጂ ኩላትና ብኤነርጂ ኮኔክትድ ኢና። ተረዲኹምኒ? እዚ ከዓ ኣብ ብዙሕ ብቐሊሉ ክትሪኦ ትኽእል ኢኻ። እስኻ ክድውለሉ እንዳበልካ ነቲ ሰብ ባዕሉ ይድውለልካ ወይ፣ እንዳዘከርካዮ ውፅእ ምስ በልካ ካብ ገዛኻ፣ ትረኽቦ ኣጋጣሚ እዩ። እዚ ኣጋጣሚ ኣይኮነን፣ እቲ ኤነርጂ ኣሎ ኣብ መንጎ ኩላትና፣ ኣብ ብዙሕ ካልእ ኸማን ትሪኦ ኢኻ። ኤኒወይ፣ ወይ ድማ፣ ድሕሪ ክንደይ ግዜ፣ ንሰብ ብብዝሒ ትዝክሮ፣ ሽዑ ዋእ ሎምስ ክድውለሉ እየ ኢልካ ትድውለሉ። እንተ ረኣኻስ ናይ ብሓቂ ጽቡቕ የለን፣ ሓሚሙ ኣሎ ወይ ገለ። ሽዑ ስለምንታይ ኢኻ ግን ጸጸኒሕካ ዘኪርካዮ? ሳምሃው ተረዲእካ ኣሎ ጽቡቕ ከም ዘየለ። ብሕልፊ እቲ ሰብ እንድሕር ምሳኻ ኮኔክትድ ኮይኑ፣ ማለት ስድራ ቤት ወይ ናይ ብሓቂ መሓዛኻ ገለ ኮይኑ፣ ካብ ርሑቕ ይርዳእካ እዩ። ብዙሕ ነገር ንዓና፣ ኤቪደንስ ዘይብልካ፣ ማለት ስኒ መረጋገፂ ዘይብልካ፣ ግን ነብስና ዝነግረና ኣሎ ብዙሕ ነገር። ከምኡ ከዓኒ ኣብ ቅንኢ እቲ ሰብ ኣይብል፣ ጽቡቕ የማኽረካ እምበር፣ እቲ ናቱ ኤነርጂ ብሎክ ክገብረካ ክእል እዩ። ምስኡ እንድሕር ቀጻሊ ኣለኻ ከዓኒ እቲ ናቱ፣ ተኣማምነት ኣብ ነብስኻ ዘይብሉ ናባኻ ክሰግር ይኽእል እዩ። እቲ ኔጋቲቭ ኤነርጂ ናባኻ ክሰግር ይኽእል እዩ። ብኸምኡ ከዓ ብሎክድ ኮይንካ፣ ያ፣ መሊስካ ትጠራጠር። ኣብ ክንዲ እቲ ናቱ ጽቡቕ ምኽሪ ትሰምዕ፣ እዚ ምኽሪ ከዓ ጥዑይ ይህበካ ኣሎ፣ ግን ኣጆኻ ገለ ይብለካ ኣሎ። እቲ ብውሽጡ ካልእ ዝሓስብ ግን ይርድኣካ ኣሎ። ያ፣ ብዘይ ምስክር ማለት እዩ። ግን ማለት ምስክር የብልካን፣ ብኣፉ ካልእ ይብለካ ኣሎ። እቲ ናቱ ቅንኢ ግን ክጸልወካ ክእል እዩ። ብሓጺሩ ጽልዋ ክትብሎ ትኽእል ኢኻ። እቲ ናቱ መንፈስኒ ክጸልወካ ክእል እዩ ክትብል ትኽእል ኢኻ። ብትግርኛ ዘይታት ክርዳእኩም ክብድ ዝበለ እዩ፣ ግን ይፍትን ኣለኹ። ካልእ ሓንቲ ዓባይ ነጥቢ ከዓኒ ብዙሕ ግዜ ዘይንዝክራ፣ ኣነ ንባዕለይ ኣብ ህይወተይ ዝረኣኽዋ እንታያ፣ ብዙሕ ግዜ ፕላን ናትና እንድሕር ኣለና፣ ብዛዕባኡ ከዓ ተዛሪብና፣ ብዙሕ ተዛሪብና፣ ንዕሩኽትና ከምዚ ክገብር እየ፣ ከምዚ ክፍጽም እየ፣ ንስድራ ቤትና፣ ነቲኦም፣ በቃ ነቲ ንኣምኖ ሰብ ንበሎ ድሓን፣ ብዙሕ እንድሕር ተዛሪብና፣ ንሓንጎልና እንታይ ኢና ነእምኖ ከይተረድኣና፣ ሓንጎልና እንታይ እዩ ዝመስሎ እባ ኣይነእምኖን ኢና፣ ይመስሎ። ድሮ ዝፈጸምናዮ እቲ ቢዝነስ ወይ እቲ ዝደለናዮ ስጉምቲ፣ ድሮ ከዓ ዝተዓወትና እዩ ዝስምዖ። በቲ ዘረባ ጥራይ። ኦልሬዲ እቲ ዶፓሚን ናትና፣ እዚ ሆርሞን ኣብ ነብስና ዘሎ ማለት እዩ፣ እቲ ዶፓሚን ናትና፣ ይበዝሕ። ስለዚ፣ ከም ዝገበርካዮ ይመስለካ ንሓንጎልካ ማለት እዩ። ነቲ ነብስኻ ከምዚ ዝተዓወትካ ይመስለካ ኦልሬዲ። ሶ ብዙሕ ግዜ እንታይ ኢና ንርኢ፣ ሓንሳብ ብዛዕባ እቲ ጉዳይ ዘረባ እንድሕር ጀሚርካ፣ ቀጻሊ ከዓ ትዛረበሉ ኮንካ፣ ንሓንጎልካ ሽዑ ኣብ ክንዲ ኣብ ተግባር ተውዕሎ ኣብቲ ዘረባ ጥራይ ትተርፍ፣ ኣብ ዘረባ ትተርፍ። ብርከ ኦልሬዲ ከምዚ ዝተዓወትካ ኮይኑ ይስምዓካ። ኣስተብህሉ፣ እዚኢታት ክተረድኦ ክብድ ዝበለ እዩ። እቲ በቃ ይነፍስ፣ እቲ ሓሳብ ስኒ ኣብ ዘረባ ጥራይ ይነፍስ፣ ኣብ ተግባር ግን ኣይቅየርን እዩ። እዚ ኸማን ክነስተብህለሉ ኣለና። ስለዚ sometimes it's better፣ ይሓይሽ ጃስት ተረጋጊእኻ ባዕልኻ ወሲንካ ክትጅምሮ፣ ወይ ድማ ምስ ክኢላታት ዘይፈልጡኻ ፕራይቨት፣ ኣብ ፕራይቨት ህይወትካ ዘየለዉ ክትማኽር። ተረዲእኹምኒ? ብርከ ሽዑኡ እስኻ ብዛዕባኡ ትዛረብ ጥራይ እንድሕር ኮንካ፣ ኣብ ተግባር ከዓ ዘይትገብሮ ኮንካ ከማን በቲ ሓደ ወገን፣ ዋ፣ ክላ፣ እዚ ደኣ ዘረባ ጥራይ እዩ፣ መዓስ እዩ ዝጅምር ከ? ክንደይ ገይሩ ኣሎ ካብ ከምኡ ዝብል ኢሉ እቲ ሰብ ከዓ መሊሱ ይዕንቅፈካ ወይ መሊሱ የናእሰካ፣ መሊሱ ከዓ ያ፣ እቲ ሴልፍ ሪስፔክት ከማን፣ እቲ ሪስፔክት ኣብ ነብስኻ ዘሎ ባዕልኻ ተጉድሎ ማለት እዩ፣ you know፣ ወይ እቲ ሪስፔክት እሳቶም ክህቡኻ ዝግብኦም ተጉድሎ፣ ብርከ የናእሱኻ። ክላ፣ እዚ ደኣ ዘረባ ጥራይ እንድዩ፣ እንታይ እሞ፣ ክንደይ ገይሩ ኣሎ ካብዚ ክገብር እየ ካብ ዝብል፣ ግን ወላ ሓደ ኣይጀምርን ገለ ኢልካ፣ ሶ ኣብ ዘይከውን ውድድር ተኣቱ ማለት እዩ። ሽዑ ምስ ጀመርካ ከማን እስከ ይኽእሎ ድዩ፣ ከመይ እዩ ገለ ይጸልወካ ናይቲ ሰብ፣ ያ መንፈስ ማለት እዩ። So sometimes it's better ምስ ክኢላታት ካልኦት ብኢንተርኔት ሪሰርች ጌርካ ኣይትማኽር ማለት ኣይኮነን። እዚ ኩሉ ግዜ ብጠቕላላ ሓፈሻዊ ንነብስኻ ስምዓያ። እስከ እንታይ የዋፅኣኒ፣ ኣስተብህል ከኣኒ፣ ከመይ ይስምዓኒ፣ ምዚ ሰብ ምስ ተዛረብኩ፣ ነብስኻ ብዙሕ ግዜ ባዕሉ ይነግረካ እዩ። እቲ ሰብ ናይ ብሓቂ ካብ ብልቡ ድዩ ዝቐርበካ ዘሎ ወይ ድማ ንሽሙ ጥራዩ፣ ኣፉ ጥራዩ ዝዛረብ ዘሎ? ንነብስና ጽን ኢልና እንድሕር ሰሚዕናያ፣ ግዜ ንነብስና እንድሕር ሂብናያ፣ ካብቲ ዋጭ ዋጭ እንድሕር ውፅእ ኢልና ኸማን ሪፍሌክት ጌርና ሓሲብናሉ፣ ወይ ጆርናሊንግ እንድሕር ጌርና መዓልታዊ ዝኾነ ሓሳባት ዘለና ወይ ዝተሰምዓና ክንጽሕፍ እንድሕር ጀሚርና ሞር ኮኔክትድ ንኸውን ኢና ምስ ነብስና። ስለዚ፣ ከም ሓሳብ ከማን ኣብ ዝኾነ እንድሕር ሽግር ኣለካ፣ ሳምታይምስ ከማን በቲ ትጽሕፎ ኤቭሪ ደይ መዓልታዊ ትጽሕፎ ዘተሓሳስበካ፣ ኣብ ቢዝነስ ጥራይ ኣይኮነን እዚ፣ ኣነ ብሓፈሻዊ ማለት እየ። ዝኾነ ሽግር ዘለካ ብቲ ምጽሓፍ ንባዕሉ ኣብ ዝኾነ ሓሳብ ጽቡቕ ከምጻካ ክእል እዩ። ተረዲኹምኒ? ሽዑ ትዝ ክብለካ ክእል እዩ። ኦ፣ እዚኣ ደኣ ከመይ ጌራ ጠፊኣትኒ፣ እዚኣ ቀላል መፍትሒ ኣላታ ባኒ ኢልካ ምስ ነብስኻ ከማን ብዙሕ ነገር ክትፍትሾ ትኽእል ኢኻ፣ ክትፈትሖ ከዓ ትኽእል ኢኻ። መስሓቂ ሰብ ከይኮንካ፣ ንፋስ ከይኣተወካ ኣብ መንጎኻን ኣብ መንጎኦም፣ ብርከ እቲ መሊሶም ከምኡ ክደፍሩኻ ከለዉ፣ ክላእ እስኻ ደኣ ከምዚ እንታይ ጀሚርካ ብጀካ ዘረባ ጥራይ ክብሉኻ ከለዉ ከማን ኣብ መንጎኻ ስኒ፣ መሊስካ ኢኻ ትረሓሓቕ፣ ኖ? ስለዚ ሳምታይምስ ምስ ነብስኻ ጥራይ ተማኺርካ ወይ ምስ ኤክስፐርት ተባሂሎም ግን ትካላት ብዘይ፣ ያ፣ ክስታይ ኮኔክሽን፣ ፐርሰናል ፕራይቨት ኮኔክሽን ዘይብልካ፣ ርክብ ምስኦም ፕሪቫት ዘይብልካ፣ ሳምታይምስ ከምኡ ይሓይሽ ወይ ኢንተርኔት ከምዚ ዝበልኩኹም። ኤኒዌይ፣ ናትካ ሪሰርች ባዕልኻ ብዝተፈላለየ መደብ ክትገብሮ ጽቡቕ እዩ። ሓንቲ ሓጋዚት ዝብላ ኸ ኣብዚ ስዎት ኣናሊሲስ ዝበሃል ኣሎ። ስዎት ኣናሊሲስ ካብ ማርኬቲንግ እዩ ዝመጽእ። ሓደ ኣሜሪካዊ ዝጸሓፎ እዩ ቀደም። ጠቓሚት ግን ዝኾነት ኣብ ብዙሕ መፍትሒ ክትረኽበልካ ትኽእል ኣጋባብ። ንኣብነት ስዎት ኣናሊሲስ ማለት ስትሬንግስ፣ ዊክነስ፣ ኦፖርቹኒቲ፣ ትሬት። እዚ ኸ እንታይ ማለት እዩ? ስትሬንግስ ንኣብነት ሬስቶራንት ክትከፍት ደሊኻ። ሬስቶራንት ክትከፍት ስኒ እንታይ እዩ ንዓኻ ብሉጽ ዝገብረካ? ኣቀባብላ ናይ ሰብ፣ ኮሚኒኬሽን፣ ተመክሮ ኣለካ፣ ኣብ ዓዲ ኸማን ሬስቶራንት ነይርኩም ወይ ኣብ ሱዳን እንዳ ሬስቶራንት ትሰርሕ ነርካ፣ ወትኤቨር እቲ ተመክሮ ናትካ ወይ ከምኡ ተማሂርካ፣ ዝኾነ ነገር፣ ጽቡቕ መግቢ ትሰርሕ ኢኻ፣ ንፉዕ ኢኻ፣ ትፈልጥ ኢኻ፣ ኣቀራርባ ናይ ዲዛይን፣ እቲ ሬስቶራንት ከመይ ክኸውን ከም ዘለዎ፣ እዚ ሕጂ ኩሉ ስትሬንግስ እዩ፣ እቲ ናትካ ሓይሊ ማለት እዩ። ያ ዊክነስ ከኒ፣ ዊክነስ ከኣኒ እቲ ናትካ ድኽመት ማለት እዩ። ድኽመት ናትካ ሽዑ ነንበይኑ ትጽሕፎ፣ እቲ ናትካ ሓይሊ፣ እቲ ናትካ ድኽመት። ድኽመት ከዓ ኣብዚ ንኣብነት ኣብ ዘይሃገርካ ኣለኻ፣ ኣብ በዓል ጀርመን ኣለኻ፣ ኣብ በዓል ስዊድን ኣለኻ፣ እቲ ቋንቋ ፅቡቅ ኣይትኽእሎን ኢኻ፣ እቲ ሕግታት ኣይትፈልጦን ኢኻ፣ እቲ ሰራሕተኛ እንድሕር ተስርሕ ኮይንካ እንታይ እንታይ ክተማልእ ኣለካ ኣይትፈልጥን ኢኻ። እቲ ናትካ ቁጠባ ከመይ ጌርካ ክትሕዞ ናይ ቁጠባ ሽግር ኣለካ። ወይ ድማ ታክስ ዲክላሬሽን ከመይ ከም ዝግበር ኣይትፈልጥን ኢኻ። ናይ ኮምፒውተር ብዙሕ ኣይትፈልጥን ኢኻ። እቲ ያ ብዙሕ ነገር፣ እቲ ናይ ካሳ ከመይ ኢኻ፣ እንታይ ዓይነት ካሳ እዩ፣ ብዙሕ ሕቶ ኣለካ። ኣብቲ ዓዲ ኣብ ኣፍሪቃ ዘየድልየካ ዝነበረ፣ ተረዲእኻኒ? እሱኢታት ከመይ ክትገብር ኣለካ፣ ፔይፓል ድዩ ወይ ክሬዲት ካርድ ክኸፍሉ ከለዉ እንታይ የድልየካ፣ እዚኢታት ሕጂ ኩሉ ኣፍልጦ የብልካን፣ ጭራሽ ኣፍልጦ የብልካን። ስለዚ ኩሉ ሪሰርች ክትገብሮ ኣለካ። ሓደ ዊክነስ ማለት እዩ። ማለትስኒ ገና ዱልዱል ኣይኮንካ ናብኡ። ኦፖርቹኒቲ ኸኒ፣ ስዋት ኣናሊሲስ እንዲና ኢልና፣ ስትሬንግስ፣ ዊክነስ፣ ሕጂ ከዓ ኦፖርቹኒቲ ትፅሕፍ። ኦፖርቹኒቲ ማለት ከዓ ዋው፣ እንጀራ ናትና ብጣዕሚ ፍትው እዩ ኣብዚ ዓዲ፣ መግብና ፍትው እዩ፣ እቲ ካልቸር ናትና ፍትው እዩ። ርግፀኛ ኢኻ ብዙሓት ደቂ ዓዲ፣ ደቂ ስዊድን ወይ ደቂ ኖርወይ ኣብቲ ዘለኻዮ፣ ደቂ ጀርመን ኣብኡ ከም ዝመፁኻ፣ ኤክሶቲክ መግቢ ይፈትው እዮም ኢልካ ርግፀኛ ኢኻ። እቲ ኦፖርቹኒቲ ኣሎ ናይቲ ማርኬት። ከምኡ ከዓ ብዙሓት ሓበሻ ኣለዉ፣ መንእሰያት፣ ሬስቶራንት ኣብቲ ዓዲ ከዓ የለን ክሳብ ሕጂ። ስለዚ ኦፖርቹኒቲ እዩ ወይ ድማ ኦፖርቹኒቲ ዕድል ማለት እዩ። ዕድል ድማ ከዓ መንግስቲ፣ I don't know፣ 6፣ 10,000 ከዓ ንመበገሲ ናይቲ ቢዝነስ ክህበካ እዩ ከም ነፃ ገንዘብ መበገሲ ኢሉ። በቃ ፅቡቅ ገዛ ከዓ ረኺብካ ኣለኻ፣ ሕሱር ገዛ ክራይ ዘለዎ። እዚ ሕጂ ዕድል እዩ፣ ኦፖርቹኒቲ። እቲ ከተማኹም ሃብታም እዩ፣ ብዙሓት ሰባት ፅቡቅ ስራሕ ኣለዎም፣ ብዙሕ ገንዘብ ኣሎ ማለት እዩ ብሓፂሩ ብቲ ከተማ። ስለዚ ክልተ ሰለስተ ግዜ እዮም ኣብ ሰሙን መግቢ ዝበልዑ። ኣሎራ ክላየንት ኣለካ፣ ማርኬት ኣሎ፣ ድሌት ኣሎ፣ ካብቲ ዕድል ኣሎ ብሓፂሩ ብብዙሕ መገዲ ማለት እዩ። ኩሉ ሊስታ ትገብር ማለት እዩ። እዚ ትሬት ከዓኒ፣ ትሬት ከዓ ሓደጋ፣ ሓደጋ ማለት ከዓ እንታይ እዩ? ዴንጀር ወይ ትሬት ያ። እዚ ከዓ እንታይ እዩ? እሱ ከዓ ኩሉ ክስታይ ትገብሮ። ንኣሽቱ ቆለውዕ ኣለውኻ፣ ኣርባዕተ ቆለውዕ ኣለውኻ፣ ሰበይትኻ ከዓ ሕጂ ኣብዚ ቀረባ ግዜኣ ሓምሻይ ቆልዓ ወሊዳ። ስለዚ ፋሚሊ ኣለካ። ሬስቶራንት ድሕር ትኸፍት ኮንካ ከዓ ክሳብ ለይቲ እዩ፣ ክሳብ ምሸት እዩ። ሓሙሽተ ቆለውዕ ሒዛ ከዓ ኣብ ገዛ በይና ናይ ምሸት ክትሕልፎ ከቢድ እዩ። ነቲ ሓዳርካ ሓደጋ ክፍፅም ይኽእል እዩ። ሰበይትኻ ከዓ ከምኡ ክትሕግዘካ ኣይትኽእልን እያ። ስለዚ በይንኻ ኢኻ፣ ናይ ግድን ሰራሕተኛታት ከድልዩኻ እዮም። ከምኡ ከዓኒ ብናትካ ወገንን ብናት ሰበይትኻ ወገንን መዓት ፋሚሊ ካባኹም ፋይናንሻል ዲፐንደንሲ ዘለዎም፣ ካባኹም ገንዘብ ዝፅበዩ ወርሓዊ ኣለዉ። ክሳብ እቲ ቢዝነስ ናይ ብሓቂ ዝሰርሕ ግን ከዓ ክትሰደሎም ኣይትኽእልን ኢኻ። ስለዚ እሱ ኸ ከመይ ጌርካ ክትፈትሖ ትኽእል? እዚ ከዓ ትሬት ማለት እዩ። ሓዳርካ ኸኒ ክኽእሎ ድዩ? ሓሙሽተ ቆለውዕ ሒዝካ ሬስቶራንት ክተካይድ ትኽእል ዲኻ ኸ? እዚኢታት ሕጂ ኩሉ ሊስታ ትገብር። ሶ ሽዑ ትማኽር፣ እቲ ስትሬንግስ ናትካ መሊስካ ተበርትዖ፣ እቲ ዊክነስ፣ እቲ ድኽመት ከዓ መፍትሒ ትረኽበሉ፣ እቲ ኦፖርቹኒቲ ከዓ መሊስካ ተበርትዖ፣ እቲ ትሬት ከዓኒ ዴንጀር ዝበሃል ከዓ መፍትሒ ክትረኽበሉ ትፍትን። ምናልባት ኣሕዋት ሰበይትኻ ንቁሩብ ዓመታት እሳቶም ዝያዳ ይሕግዙ ይኽእሉ ኾኑ፣ ኣሕዋት እንድሕር ኣለዋ፣ ወይ ድማ ናትካ ኣሕዋት ከዓ ከምኡ ብካልእ ይሕግዙኻ ይኽእሉ ኾኑ። ምሽ ኣለኩም ከምዚ፣ ሶ ክትፅሕፍ ኣለካ፣ ክትፅሕፎ ኣለካ ኩሉ። እስከ እቲ ኣናሊሲስ ክትገብር እንድሕር ኮይንካ ክትፅሕፎ ኣለካ ማለት እዩ። እዚ ሕጂ ሓደ ካብቲ ቲፒካል ኣብ ዝኾነ ማርኬት ክትከፍት ከለኻ፣ እቲ ቢዝነስ ፕላን ክትገብሮ ከለኻ፣ እዚኣ ስዋት ኣናሊሲስ ፍልጥቲ እያ። ግን ኣብ ሂወትካ ከማን ክትጥቀመላ ትኽእል ኢኻ። እንድሕር ሓዳር ክትደሊኻ፣ ሓንቲ ጓል ከዓ ተላሊኻ፣ ኣብኡ ከማን ክትገብሮ ትኽእል ኢኻ። እስከ እንታይ ኣሎ ዘበርትዓና፣ እንታይ ኣሎ ድኽመት ዝፈጥረልና ካብ ጠባይና፣ እንታይ ኣሎ ኦፖርቹኒቲ፣ ኣብ መጻኢ ኸኒ እንታይ ክንገብር ንኽእል፣ ኦፖርቹኒቲ እንታይ ዕድላት ክንፈጥር ንኽእል ብሓንሳብ ኮይንና፣ እቲ ሓደጋ ኸ እንታይ እዩ? በርከሳ ርሑቕ እያ ትቕመጥ፣ ክሳብ እቲ ናትና ሪሌሽንሽፕ ከኒ ይኽእሎ ድዩ? ክንዲዚ ዓመታት ፕሮሰስ ክገብረላ፣ ፋይናንሽሊ ትሬት፣ ኩሉ ትፅሕፎ። ኣብ ዝኾነ መፍትሒ እንድሕር ደሊኻ ክትጥቀመላ ትኽእል ኢኻ። እዚኣ ስዎት ኣናሊሲስ፣ SWOT ኣናሊሲስ እያ ትፅሓፍ። ስትሬንግስ፣ ዊክነስ፣ ኦፖርቹኒቲ፣ ትሬት። ሶ ብኸምኡ ከማን እቲ ናትካ ሓሳብ ኣብ ክንዲ ምስ ሰብ ትረዳዳእ ባዕልኻ መፍትሒ ቀስ ኢልካ ክትረኽበሉ ትኽእል ኢኻ። ብዙሕ ግዜ ከዓ ሓደ ክንፈልጥ ዘለና፣ ንኣብነት ሎም መዓልቲ እንድሕር ከምኡ ሕቶ ኣለካ፣ ናይ ግድን ኣይኮነን ሎሚ እቲኣ መፍትሒ ክትረኽባ ዘለካ። ሳምታይምስ ኣገዳሲ እዩ ትፅሕፎ ጥራይ ትሓድጎ። ሽዑኡ ቅድሚ ምድቃስካ መሊስካ ትፍትሻ እቲኣ ዝፀሓፍካያ፣ ከምኡ ኢልካ ትድቅስ። ምስ ደቀስካ ሳምታይምስ ንፅብሒቱ ሓሳብ ይመፃካ እዩ። ወይ ኣብ ዘይሓሰብካዮ ግዜ ማይ እንዳተሓፀብካ ኣብ ሻወር ከለኻ ዋይ ባዕላ ትዝ ትብለካ መፍትሒት እቲኣ ጉዳይ። ብዙሕ ግዜ እዚ ንዓይ ከምኡ ይፍፀመኒ፣ ብከምኡ እየ ዝብለኩም ዘለኹ፣ ግን ሓቂ ከዓ እኒኦ። ወይ ድማ እንድሕር ከቢድ ሽግር ኮይኑ፣ በቃ ጭንቀት ዘምፃልካ ሽግር ኮይኑ ከዓ ኣብ ኢድ ኣምላኽ ክሓድጎ እየ እስከ ኢልካ ብኡ ጸሎት ትገብር ቅድሚ ምድቃስካ። ንባዕሉ እዚ ዓብዪ ክስታይ ተኽእሎ ኣሎ ባዕሉ ሽዑ ኣምላኽ ሓሳብ ክሰደልካ፣ you know? So እዚ ኸማን ክትፍትን ትኽእል ኢኻ። እስከ እዚኣስ ጽቡቕ ሓሳብ የምጻለይ፣ እንታይ መፍትሒ ክረኽበሉ ተስፋ ይገብር ኢልካ ካልእ ዝኾነ ጸሎት ትገብር ማለት እዩ፣ ንኣምላኽ ትሓቶ ማለት እዩ። ሽዑ ባዕሉ ሳምታይምስ ክፍትሓልካ ክእል እዩ። እዚ ኸማን ኣብ ዝኾነ ዘጨንቐካ ሓሳብ ምስ ሰብ ከዓ ክትዛረበሉ ዘይትደሊ፣ ንኣብነት ሓዳርካ ድዩ ወይ ምስ ደቅኻ ሽግር ዘሎ ሪሌሽንሽፕ ድዩ፣ ምስ ያ ሰበይትኻ ዝተላለልኻያ። ኦፍ ኮርስ እዚ ኢታት ሕጂ ሴንሲቲቭ ቶፒክ እዩ፣ ምስ ካልኦት ሰባት ክትዛረብ ክወፃልካ ኣይትደሊን ኢኻ፣ ግን ጭንቀት ከዓ ይገብረልካ ኣሎ። ሶ እዚ ኢታት ከምኡ በይንኻ ክትፍትሾ ኣገዳሲ እዩ። ኣብ መንጎኻን ኣብ መንጎ እቲ ሪሌሽንሽፕ ሰብ ከዓ ንፋስ ከይእትወልካ መሊሱ። ሳምታይምስ ኢትስ ቤተር ከምኡታት ንበይንኻ እንድሕር ፈቲሕኻዮ ይሓይሽ ይብል ኣነ ማለት እዩ። ብዝከኣል መጠን ግን ሳምታይምስ ከዓ ኣገዳሲ እዩ። ወይ ድማ ናብዚኦም ናይ ከምኡ ዘማኽሩኻ ኣለዉ፣ ናይ ሪሌሽንሽፕ ዘማኽሩ ኣለዉ፣ ናይ ቢዝነስ ዘማኽሩ ኣለዉ፣ ናይ ዝተፈላለየ ኣርእስቲ ነናቶም ትካል ገሊኦም ዝኽፈሉ ኣለዉ፣ ገሊኦም ግን ከዓ ብዙሕ ትካላት ብነፃ ዘማኽሩ ኣለዉ፣ ፈትሽዎ ኣለዉ። እንታይ ምስ ክገብር ኣለኒ ወይ ናበይ እንተኸድኩ ሓይሽ ኢልካ ኣብ ምስ ከምኦም ትካላት ከማን ሕሸካ ካብ ምስ ሰብ ይብል ኣነ። ሓቂ ሓይሽ ክኢላታት ብነፃ ከማን ኣሎ። ኣብ ጀርመን ሕጂ ብነፃ ብዙሕ ኣሎ ከምኡታት ማለት እዩ። እሳቶም ከዓ ኣይፈልጡኻን እዮም፣ ሶ ኣብቲ ህይወትካ ክኣትዉ ይክእሉን እዮም። ኢቭን እንድሕር ፈሊጦም ኣገዳሲ ኣይኮነን፣ ክትሓፍር የብልካን። ዝኾነ ይኹን ሳምታይምስ ከማን ኣብ ካልእ ቪድዮ ምፅዮ ኣለኹ፣ ብቴሌፎን ጥራይ ኣኖኒም ማለትስኒ ብስልኪ ናትካ ብቴሌፎን ኢኻ ክትድውል ዘለካ፣ ኣኖኒም ክትድውል ኣይፍቀደልካን እዩ ኣንዳ ብዘይ ቁፅሪ። ስለ ብዙሕ ሰብ ከዓ መላገፂ ስለ ዝገብሮም ካልእ ምክንያታት ከማን ኣለዎ። ግን ምስኦም ከማን ከምዚ ፀገም ኣለኒ እሞ እስከ ኣማኽሩኒ ትብሎም ብነፃ ማለት እዩ። ኣሎ ዝኾነ ጭንቀት፣ ዝኾነ ከቢድ ዘይትፈትሖ ወይ መፍትሒ ዝሰኣንካሉ። And also ምዝራብ ምስ ሰብ ከዓ ብጠቕላላ ግን ክሕግዙና ዝኽእሉ እምበር ክፈትሑልና ዝኽእሉ ወይ ምኽሪ ጠቓሚ ክህቡና ዝኽእሉ እምበር ሳክት ንዘረባ ኢልና ከማን ክንዛረብ የብልናን። ፕርከ እዚ ከማን ጀስት ዓርክና ስለ ዝኾነ፣ መሓዛና ስለ ዝኾነት ናይ ግድን ኣይኮናን ምስኣ ክንዛረብ ዘለና። ተመክሮ፣ ኣፍልጦ፣ ኣተሓሳስባ ናታ እንድሕር እቲ ማይንድሴት እኹል ዘይኮነ ነቲ ንሓስቦ ደስ ኣይብልን እዩ። ተረዲእኩምኒ? ስለዚ ምስ መን ኢና እንታይ ንዛረብ ዘለና ከዓ ምፍላጥ ኣገዳሲ ይብሎ ማለት እዩ። ኣብ ዝኾነ ኣርእስቲ ማለት እዩ። ፎር ኤግዛምፕል ንኣብነት ዝኾነ ንኣብነት ናብ ዓዲ እንግሊዝ ክትከይድ ደሊኻ ኣለኻ። ሕጂ ብዙሓት ሙሉቕ ኢሎም ይኸዱ ዓዲ እንግሊዝ፣ ንኣብነት ካብ ጀርመንያ። ግን it would be better ኣብ ከምኡ ሕጂ ስኒ ዝያዳ ኣገዳሲ ነይሩ ከማን ምስ ሰብ ክትማኸር በሃሊት እየ። ተረዲእኩምኒ? ብርከ ንኣብነት ከም ሕጂ ስለ ዝዘከርክዎ ዓዲ እንግሊዝ ኣብዚ እዋን እዚ ሜታ እያ ዘላ። ሜታ እቲ ሰብ ከመይ ገይረ ካብ ዓዲ እንግሊዝ ክወፅእ ይኽእል እዩ ዝብል ዘሎ እምበር ከመይ ገይረ ናብ ዓዲ እንግሊዝ ዝኸይድ ዝብል ሰብ ሕጂ I don't know እንታይ ዜና ድዩ ዘይርኢ ዘሎ ወይ ኣብዚ ዓለም እዩ የለን ክብል ኣለና ይብል ኣነ ማለት እዩ። እዚ ከዓ ሎሚ ይኮነን ዓዲ እንግሊዝ ከምዚ ኮይናቶ ዘላ፣ ነዊሕ ገይራ ዘላ። ማራ ከፊእዋ ኣሎ። ንደቂ ዓዳ ከማን ከፊእዎም ኣሎ። ደቂ ዓዳ ብብዝሒ ናብ በዓል ኣሜሪካ፣ ኣውስትራልያ፣ ናብ ካናዳ ይኸዱ ኣለዉ። እቲ መናባብሮ ስለ ማራ ከቢሩ ዘሎ፣ ኩሉ ከቢዱ ስለ ዘሎ፣ ኣሜሪካ፣ ካናዳ፣ ኣውስትራልያ ወይ ኒውዚላንድ ከማን ሒሹ ማለት ኣይኮነን። It's the same፣ ግን ነቲ ቋንቋ ኢሎም እዮም ናብኡ ዝኸዱ እምበር ኣብኡ፣ ኦኬ፣ ምሁራት እንተኮይንካ ከዓ ኢኻ እምበር ከዓ ማለት ፅቡቅ ስራሕ ክትረክብ፣ ስኪልድ ወርከርስ ኮይኖም ኣብኡ ኢሚግሬት ዝገብሩ እምበር ከምዚ ዝኾነ ኖርማል ስራሕ እንድሕር ኣለካ ኣብ ኩሉ ብጣዕሚ ከቢድ እዩ። So it always depends also። ሕጂ ዓዲ እንግሊዝ ስኒ ብእውነት ነዊሓ ገይራ ከዓ ኢኮኖሚ ናታ ብጣዕሚ እዩ ወዲቑ ዘሎ። ኣብ ቀረባ ግዜ ናብ ዘይምዕቡላት ሃገር ክትቁፅር እያ እዩ ዝበሃል ዘሎ። ድሮ ናብ ከምኡ ዓይነት እያ ትኸይድ ዘላ። ተረዲኹምኒ? እቲ ስታቲስቲክ ናይ ኩሉ እንድሕር ርኢኻዮ ስኒ እቲ ናቶም ኢኮኖሚክስ ጥዋዕዋዕ ኢሉ እዩ ዘሎ። ሶ እንታይ እሞ ይጠቕመካ፣ ኣብኡ ክቡር እዩ ዘሎ እቲ ህይወት። ያ፣ ኢቭን ጸሊም ስራሕ እንድሕር ረኺብካ ስኒ ኣይከኣልን እዩ። እቲ ገዛ ክራይ ክቡር እዩ። ዝለዓለ ስታቲስቲክ ገዛ ዘይብሎም ሰባት፣ ኣብ ጽርግያ ዝቕመጡ ሰባት ዘለዋ ካብዚኦም ምዕቡላት ሃገር እያ ዝለዓለት ኣብ ስታቲስቲክ ወፂኣ ኣላ ኣብዚ እዋን እዚ ሕጂ። ስለዚ ስኒ ዓዲ እንግሊዝ ክኸይድ እየ ዝብለኒ ኣብዚ እዋን እዚ ብዘየገድስ ካበይ፣ እዋ፣ ኣፍሪቃ ከማን ይሕሾ ይብል ኣነ። ኣትሊስት ፀሓይ ኣለካ ኣብኡ። ሶ ዲፕሬሽን ከማን ክንድዚ የለን ኣብ ኣፍሪቃ፣ you know። ሶ ቤተር ዓዲ እንግሊዝ ጠጠው ክብል ኣለዎ። ፕሊዝ፣ ፕሊዝ፣ እዚኣ መመሊሰ ካብ ቀደመይ እንዲ ከምኡ ዝብል፣ ካብዚኣ ዩቲዩብ ካብ ዝጅምራ፣ ብርኪ ባዕለይ ከዓ ርእየዮ እንዲ ዓዲ እንግሊዝ ብጣዕሚ እየ ሰንቢደ ኣነ። ህይወት ኣብኡ ብጣዕሚ ከቢድ እዩ፣ ክቡር እዩ፣ ገንዘብ ኣይኣኽለካን እዩ፣ መናባብሮ ናቱ ክፉእ እዩ፣ እቲ ኳሊቲ ኦፍ ላይፍ፣ እቲ ገዛውቲ ኣብዚ ዓዲ ክተካርዮ ዘይፍቀደልካ እዮም ዘካርዩኻ ኣብኡ። ኣብዚ ዓዲ ከምኡ ክተካሪ ኣይትኽእልን ኢኻ ከማን፣ you know። ሶ ገሪምኒ ብሓፂሩ፣ ያ። ሶ ኤኒወይ፣ ስለዚ ዓዲ እንግሊዝ ትኸዱ፣ እዚኣ ምኽሪ ናተይ ክህበኩም ይደሊ። ወይ ድማ ምስ ካልእ ከዓ ተማኸሩ፣ ወይ ድማ ፈትሽዎ ኣብ ኢንተርኔት ዘሎ ብዛዕባ ዓዲ እንግሊዝ፣ ዘይምኽያድ ይሓይሽ ብሓፂሩ። ኦኬ። ሶ ስለዚ እቲ እንታይ ከዓ ኩሉ ግዜ ኣገዳሲ ከዓ ኣሕዋተይ፣ ምስቲ ንማኸር ሰብ ስኒ እንታይ ዓይነት ማይንድሴት ኣለዎ ከዓ እባ? ናይ ቢዝነስ ማይንድሴት እዩ ዘሎ ወይ ናይ፣ ያ፣ ቢዝነስ ወላ ሓደ ኣፍልጦ የብሉን። ናይ ሓዳር ማይንድሴት እዩ ዘሎ ወይ ናይ ሓዳር ወላ ሓደ ኣፍልጦ የብሉን። You know፣ እቲ ሕቶ ዘለና ከዓስ ምስ ምንታይ ዓይነት ሰብ ኢና ንዛረብ ዘለና? እንታይ ዓይነት ማይንድሴት ኣለዎ? You know፣ እዚ ከዓ ኣገዳሲ እዩ። ናትና ፅቡቅ ከ ናይ ብሓቂ ይደሊ ድዩ ወይ ክዕንቅፈና እዩ ዝደሊ? ወይ ቅንኢ ኣለዎ ምሳና፣ መሓዛና እንዳማሰለ ወይ ዓርክና እንዳማሰለ ከይንሓልፎ ይፈርሕ እዩ። ኮንትሮል ክገብረና እዩ ዝደሊ። You know፣ so it's very important፣ ክስታይ ምስ ነብስና ክንፍትሾ ዝኾነ ነገር ምስ መን ኢና ንዛረብ። ድማ ብዙሕ ግዜ ኣነ ዝጓነፈኒ ወይ ኣብ ካልእ ከማን ሰሚዐ ዘለኹ፣ እቲ ሰብ ናይ ግድን ምሳኻ ዘሎ ዓርክኻ ድዩ፣ መሓዛኻ ድዩ፣ ቤተሰብካ ድዩ፣ whatever፣ ናተይ ትብሎ ሰብ፣ ያ፣ ኦኬ፣ ሓዳር እንድሕር ኣለካ፣ it's፣ of course፣ ምስኡ ክትዛረብ ኣገዳሲ እዩ፣ ምስቲ በዓልቲ ሓዳርካ፣ ያ፣ ኣዞ፣ ግን ካብኡ ወፃኢ ግን ሓቂ ሓይሽ ናይ ግድን ኣይኮነን ከዓ ኩሉ ንመሓዛና ክንነግራ፣ ናይ ግድን ኣይኮነን ኩሉ ንዓርክና ክንነግሮ ዘለና። ሳምታይምስ እቲ ሰብ እንድሕር ባዕልና ገለ ጌርና፣ ናትና መደብ ጌርና፣ ከይነገርናዮ፣ በቃ፣ እስኻ ንኣብነት፣ ማንም ሰብ ከይነገርካ፣ በቃ፣ ሓደ ቢዝነስ ከፊትካ ጽቡቕ ይኸደልካ ኣሎ። ኣብ መወዳእታ ከዓ ነጊርካዮ ኣለኻ፣ በርከቲ ቢዝነስ ርእይዎ ኣሎ፣ ንኣብነት እያ። ወይ ከምኡ ከዓ ድራይቪንግ ላይሰንስ ጀሚርካ፣ ድራይቪንግ ላይሰንስ ወዲእኻ፣ ብማኪና ፒክ ኣፕ ክገብረካ እየ ትብሎ ኣለኻ፣ ማኪና ከዓ ድሮ ገዚእኻ ንበሎ። ከምኡ ምሽ ኣለኩም፣ በቃ፣ እቲ ዝሓሰብካዮስ ገዛ ገዚእኻ፣ ኣብ ሓድሽ ገዛኻ ትዕድሞ፣ መመረቕታ ገዛ ኢልካ ትዕድሞ። ሕጂ ብዙሕ ግዜ እንታይ ይኸውን፣ እቲ ሰብ ይሓርቕ። ስለምንታይ ዘይነገርካኒ? መዓስ ደኣ እዚ ጌርካዮ? ዋይ፣ ከምዚ፣ ሶ፣ እቲ ሕውነት ናትካ ምስኡ ዘለካስ ከምዚ ዘይተኣምኖ ገለ ይመስሎ። ናይን እሱ ይኮነን ኣሕዋተይ። ሪስፔክት ክንገብር ኣለና ከዓ። ሰብ ክሳብ ክንደይ እዩ ናይ ህይወቱ ንዓኻ ከማኽረካ ዝደሊ፣ ምሳኻ ከማኽር ዝደሊ፣ ናቱ ውሳነ እዩ። ንስኻ ኣይኮንካን ብዛዕባ ናቱ ትውስን። ናይ ግድን ኣይኮነን ከዓ ኩሉ ክነግረካ ወይ ክሓተካ፣ ፍቓድ ክሓተካ፣ ከምዚ ሓሲበ እሞ እንታይ ይመስለካ፣ ከምዚ መደብ ኣለኒ፣ ኣፕዴት ክገብረካ። ኖ፣ ኣገዳሲ ኣይኮነን እዚ። እቲ ሕውነት ወይ እቲ ምሕዝነት ዝመዝኖ ጉዳይ ኣይኮነን። እስኻ ናትካ ጉዳይ እንድሕር ኣለካ፣ ባዕልኻ በይንኻ እንድሕር ጌርካ፣ ስኽፍክፍ ክብለካ የብሉን። ጭራሽ ስኽፍክፍ። እዚ ሕጂ ኣብ ብዙሕ ኣስተብሂለ፣ እቲ ሰብ ይሓርቕ ሽዑ፣ ከምዚ ዋይ ስለምንታይ ደኣ ብምስጢር ጌርክዮ ወላ ጌርካዮ፣ you know፣ ግን ሽዑ እቲ ምሕዝነት ከምዚ ደስ፣ ከምዚ እቲ ሰብ ይኹሪ ምሽ ኣለኩም። ያ ግን it's none of his business። እሱ ዶ እቲ ገዛ ምስ ከፈለልካ ነይሩ? እሱ ዶ ምስ ሓገዘካ ነይሩ? እሱ ዶ ጥዑይ ምስ ኣማኽረካ ነይሩ? እንታይ ምስ ፈትሓልካ ነይሩ እዚ ሰብ እዚ? ነጊርካዮ ኣይነገርካዮን ስኒ ናትካ ጉዳዩ። እንድሕር ኣብ ዘይከውን ዕዳ ኣቲኻ ናትካ ጉዳዩ፣ እንድሕር በቲ ቢዝነስ ተዓዊትካ ናትካ ጉዳዩ፣ ከምኡ ከዓ ሓድሽ ሪሌሽንሽፕ እንድሕር ኣለካ ዘይነገርካዮ መወዳእታ ንመርዓ ዓዲምካዮ ከማ ናትካ ጉዳዩ። You don't have to talk about everything ምስ ኩሉ ሰብ። So it's ነናትካ ቢዝነስ ኣለካ፣ ነናትካ ህይወት ኣለካ፣ ነናትካ ፕራይቨሲ ኣለካ። ነቲ ምሕዝነት ዝመዝኖ ጉዳይ ኣይኮነን። እስኻ እንድሕር ዘየካፈልካንስ ናይ ውሽጢ ህይወትካ በብሓደ ዲቴይልስ፣ ሜይቢ ግዜ ከማን ኣይነበረካን ክትነግሮ፣ ኩሉ ብቁልጡፍ እዩ ነይሩ። ሜይቢ ከዓ ኣይደለኻ እንትኸውን ናትካ ምኽንያት ኣለካ። It's also not interesting። ዘይምንጋርካ፣ ምስ ነገርካ ኸ እንታይ ምስ ፈትሓልካ፣ እንታይ ምስ ኣቃለለልካ? So ስለዚ ናይ ግድን ንክንደይ ሰባት ኢልካ ኢኻ ኸ ክትነግር? ብዙሓት ሰባት እዩ ኮንታክት ዘለና ዶ ኣብ ህይወትና? በብሓደ ደው ኢልካ ዲኻ ከምዚ ሓሲበ ኣለኹ፣ ከምዚ፣ እዚ ኣባ ከዓ ክነግረካ፣ ከምዚ ከዓ ሓድሽ ኣብ ህይወተይ ኣሎ። So እዚ ከዓ ጠጠው ክነብሎ ኣለና። እዚ ሓቂ ሓይሽ እቲ ሰብ ዝኹሪ ንዓይ እንታይ ኮይኑ ይስምዓኒ ክነግረኩም፣ ከም ናተይ ሓሳብ እዩ ዝኩሉ ከማን። ኣይ ብሱል ሰብ ኣይኮነን ሓደ። ብዙሕ ግዜ ከዓ ኣባ እንታይ ኣስተብሂለ ኣነ ንባዕለይ፣ ልክዕ እቲኦም ሰባት ናቶም ዘይነግሩኻ እዮም ናትካ ኩሉ ክፈልጡ ዝደልዩ። It's really paradox እዩ ንዓይ። ኣነ ኣብ ብዙሕ ግዜ ዝረኣኽዎ ልክዕ እቲኦም ምስጢረኛ ሰባት ግን እቲ ናትካ ምስጢር ኣይኮነን ገዛ እንድሕር ገዚእኻ ወይ whatever፣ እሳቶም ግን ከዓ ብዝያዳ ክፈልጡ ይደልዩ። ይገርመኩም። እዚኣ ከዓ እስከ ንገሩኒ፣ እዚ ኖርማል ምኽሪ እንድዩ ወይ ሓሳብ ምልውዋጥ እንድዩ? እዚኣ ንስኻትኩም ንገሩኒ። እዚኣ ኣስተብሂልኩም ዶ? ልክዕ እቲኦም ምስጢረኛ፣ በቃ ቴሌፎን ክሕዙ ከለዉ ተሓቢኦም ዝደዋወሉ መሓዙትካ ድዮም ኣዕሩኽትኻ፣ ዝኾነ ናቶም ምስጢር ክወፅእ ዘይደሊ ኣብ ናትካ ምስጢር፣ ምስጢር ዘይኮነ ከማን ክኣትዉ ይደልዩ፣ you know፣ ኣብ መዓልቱ ምስ ኣኸለ፣ ሰዓቱ ምስ ኣኸለ ዝርእይዎ ኖርማል ጉዳይ ይኹርዩ ዘይነገርካዮም። So ናቶም ግን ሓንቲ ክትሓልፎም ክትወፃሎም ኣይደልዩን እዮም። ናይ ገዝኦም ድዩ ናይ ዝኾነ። So እዚኣ ብዙሕ ግዜ ኣስተብሂለ። ስለዚ እቲኦም ከምኡ ዝኾንኩም ከዓ ንነብስኹም ፈትሹ። እስኻ ኸ እንታይ ምስ ኣካፈልካ ኢኻ? እንታይ ስለ ዝነገርካና? እንታይ፣ you know፣ ብዙሕ ግዜ እቲ ሰብ ከምኡ ዝኾነ እዩ። I don't know፣ እዚኣ እንድዒ ንገሩኒ እንታይ ትመስለኩም እዚኣ። እንዳን ካልእ ከዓ እንታይ ኣሎ? ከም ሳልሰይቲ ምኽንያት ከዓ ከምኡ ዝገብሩ ኮንትሮል ስለ ክገብሩኻ ዘይክእሉ። ዋ፣ እዚስ መትሓዚ የብሉን፣ እዚኣስ መትሓዚ የብላን። ሕጂ ከዓ ገዛ ገዚኣ፣ ሕጂ ከዓ ማኪና ገዚኣ፣ ሕጂ ከዓ እንታይ እዩ እዚ፣ ላይሰንስ ገይራ፣ መዓስ ላይሰንስ ገይራ ደኣ፣ መዓስ ከርኪባትሉ? You know፣ so ኮንትሮል ክገብረካ ይደሊ እቲ ሰብ፣ consciously or unconsciously። ከምዚ በቃ ኮንትሮል ምሻለኩም ክፈልጥ ይደሊ፣ ኣፕዴትድ ክኸውን ይደሊ። ናትካ ኣበይ ደረጃ ኣለኻ፣ ኣበይ፣ መዓስ፣ ስለምንታይ እዮም ከዓ ኮንትሮል እባ ክገብሩኻ ዝደልዩ? First of all መታን ናቶም ሓሳብ ከማን፣ ማለትኒ፣ ክዕንቅፉኻ እንተደልዮም፣ ማለትስ ቦታ ኣይትህቦምን ኣለኻ። ከማኽሩኻ ድዮም፣ ክዕንቅፉኻ ድዮም፣ ክቐንኡልካ ድዮም፣ ሕስድና ክፈጥሩ ድዮም፣ ቦታ ኣይትህቦምን ኣለኻ። So it's out of their control። So እዚ ከዓ ስለ ክገብሩ ዝደልዩ፣ ናይ ግድን ብክፍኣት ኣይኮነን ማለት እዩ፣ ኩሉ ግዜ ማለት ኣይኮነን። ግን somehow ኮንትሮል ምድላይ ንሰብ ኩሉ ግዜ ንዓይ ከም ስምረት ኔጋቲቭ እዩ። ዋይ ክትፈልጦ ደሊኻ? ዘይትሕጎስ በቲ ዝተወድኦ፣ በቲ ዝበጽሖ። ስለምንታይ ናይ ግድን ንዓኻ ክነግረካ ነይርዎ? So እቲ ኮንትሮል ንባዕሉስ ኔጋቲቭ እዩ። ንጽቡቕ ድዩ? ስለምንታይ ምሳይ ከይተማኽረ? ኣነ ጽቡቕ ምስ ኣማኸርኮ ነይረ፣ ስለምንታይ እምነት የብሉን? ኔጋቲቭ ይሪኦ። ከምዚ እምነት ዘይብልካ ዘይነገርካዮም። ግን ከምኡ ይኮነን ማለት እዩ ብሓጺሩ። እቲ ኮንትሮል ንባዕሉ ስኒ ኔጋቲቭ እዩ። ምናልባት ዋ፣ ንዓይ ነጊርኒ እንተዝኾኑ እኳ ብዝያዳ ካልእ ከማን ምስ ሓገዝክዎ ኣብዚ ቢዝነስ ንኣብነት ብሕሱር ገዛ ክራይ፣ ገዛ ናይ ሬስቶራንት ምስ ረኸብኩሉ ነይረ። ክላእ እዚ ክማኸር ነይርዎ። ኣጋጣሚ ኣብቲ ግዜ እቲ ከምኡ ሰሚዐ ነይረ ኢሉ ከማን ክሓስብ ይኽእል እዩ፣ ንብፅቡቕ ማለት እዩ። እዚ ግን ኣገዳሲ ኣይኮነን ስለ ድሮ ዝበፃሕኻዮ። ተረዲእኹምኒ? ንሓደ ሰብ ነጊርካ ከዓ ኣብ ሓደ ሰብ ይተርፍ ማለት ኣይኮነን። ንምኽሪ ሕጂ ንኣብነት ንሓደ ሰብ እንድሕር ሓቲትካ ብዙሕ ግዜ እቲ ዘረባ ድሮ ነፊሱ ኣሎ፣ ናብ ኩሉ እዩ ዝኸይድ። እቲ ኣይዲር ይነፍስ ኣሎ። ከምኡ ከዓ እቲ ኤነርጂ ናይ ሰብ ብብዝሒ ከዓ ኣብቲ ናትካ ሓሳብ ይድብለቕ ኣሎ፣ ይኣትው ኣሎ። You know፣ ገሊኦም ሰባት ክሕጎሱልካ ክእሉ በቲ ፅቡቕ ሓሳብ ዘለካ ንመጻኢ፣ ገሊኦም ሰባት ክቐንኡልካ፣ ገሊኦም ሰባት ክሕሱድኻ። ስለዚ እቲ ኤነርጂ ንባዕሉ ስኒ ነቲ ጉዳይስ ባዕልኻ ንፋስ ትእትወሉ ኣለኻ። So sometimes ወይ ብዙሕ ግዜ ባዕልኻ ጉዳይካ ናትካ መደብካ ጌርካ በብሓደ ክላሪፋይ ጌርካ፣ ዘድልየካ ትካላት ሓቲትካ፣ ዘድልየካ ኣናሊሲስ ጌርካ፣ ዘድልየካ ጆርናሊንግ ጌርካ፣ ኢንተርኔት ሪሰርች ጌርካ ባዕልኻ እንድሕር ፈቲሕካዮ ወላ ሓደ ዘሰክፍ የብልካን። ናይ ካልኣይ ሳልሳይ ራብዓይ ሰብ ኤነርጂ ዝኣቱ የለን። ብርከ ዘረባ ብዘረባ ናብ ካሊኡ ዝበፅሕ፣ ገሊኡ ሰብ ያ ንበይኑ ክሕዞ ይክእልን እዩ። መንሽሙ ከዓ ከም ዝሓሲቡ ኣሎ ገለ ዶ ኣሎ። ኩሉ እዚ ደቂ ሰባት ኢና፣ ንዛረብ ኢና፣ ኖርማል እዩ። ብዛዕባ ካልእ ሰብ ከማን ትዛረብ ኢኻ፣ ከም ዕላል ወይ whatever፣ ወይ ብግርህና፣ ዋይ መንሽሙ ከማን ከምኣ ሓሲቡ ኣሎ ወይ ከምዚ እንድዩ ገይሩ ዘሎ ትብል ኢኻ። ስለዚ ኣድላይ ግን ኣይኮነን ኣብቲ ጉዳይካ ሰብ ብዙሕ ብብዝሒ ኤነርጂ ዘይናትካ ክኣቱ። ሽዑኡ ንዓኻ ማራ ብዙሕ ኤነርጂ ምሽ ኣሎ። ክፉእ ዓይኒ ናይ ሰብ ከማን ኣብ ዓድና ይበሃል። ዓይኒ ሰብ እዩ ከምዚ ገይርኒ፣ ዓይኒ ሰብ እዩ ዓንቅፍኒ፣ ዓይኒ ሰብ እዩ ከምዚ ኢልኒ። እዚኢታት ሓቂ እዩ ኣሕዋተይ፣ ሓቂ እዩ ኣሎ፣ ኣሎ ማለት ከምኡ ንእመን ማለት ኣይኮነን። ቀጻሊ ዓይኒ ሰብ እዩ ከምኡ ዝገብረኒ 10 ግዜ ንሓንጎልካ ከምኡ ክትፅውዕ ከማን ፅቡቕ ኣይኮነን። እሱ ንባዕሉ ክዕንቅፈካ ክእል እዩ እቲ ሓሳብካ። እንድሕር ማራ ከምኡ ጥራይ ሓሲብካ፣ ናይ ኣካይዳኻ ኢኻ እስኻ ክትቅይር ዘለካ። ሽዑ ዓይኒ ሰብ ከማን ኣይትንክፈካን እዩ። ሃይ ቫይብሬሽን እስኻ ንፅቡቕ እንድሕር ትጉዕዞ ኣለካ፣ ትጉዓዝ ኣለኻ፣ እስኻ ንህፅና and purity መሻለኩም ከምዚ ብፍቕሪ ብሰላም ብፅቡቕ ሓሳብ እንድሕር ትጓዓዝ ኣለኻ ኣብ ሂወትካ ዓይኒ ሰብ ሓደ ክገብረካ ኣይክእልን እዩ። እንተ ተንኪፍካ ከማን ብዙሕ ክትንክፈካ ኣይክእልን እዩ። ንግዚኡ ቁሩብ ምሻለኩም፣ ግን እስኻ ከዓ ከሎ ገና፣ ክትጥንቀቕ ኣለካ። ንመን ኢኻ ትዕድሞ ኣብቲ ሂወትካ? ክሳብ ውሽጢ ዝኣቱ ዕርክነት ምሕዝነት እኳ ምህላው ናይ ግድን ኩንትራት ምስኡ ጌርካ ኣይኮንካን ኩሉ ኣፕዴት ክትገብሮ። እቲ ምሕዝነት ኣብ ቦትኡ ኣሎ፣ እቲ ናትካ ፕራይቨሲ ከዓ ቦትኡ ኣሎ። እዚኢታት ክንጥንቀቕ ኣለና። ብሕልፊ ኣብ ስደት very important because ኣይንፋለጥን ኢና። And also ብዙሕ ነገር ኣሎ ኣብቲ ዝስማዕ ሕጂ ኣብዚ ሶሻል ሚድያ ከማን እዚአን ንኣብነት ዓርኪ ሒዘን ምስኡ ዝወፃ ወይ ዝተራኽባ ስእለን ክርከብ ከሎ እዚ ንባዕሉ ስኒ እንታይ ይበሃል? እዚ ሕጂ ስኒ፣ ኖርማል ስኒ፣ ክሳብ ከምኡ ዝተቐራረቡ ዝለዓለ እምነት ክህልዎም ነይርዎም ኣብ መንጎ ክልቲኦም ምሽ? ንሕና ንሪኦ ዘለና ግን ካልእ እዩ። ክሳብ ቅትለት ናብ ሰብ ዝበፅሕ እቲ ጉዳይ መስ ክሳብ ነብሰን ዝቐትላ ዝኾና ኣለዋ። ስለ ዘሕፍረን፣ ስለ ባህልና ዘይኮነ፣ ስለ ዝስከፋ መሳኪን፣ ሰብ እንታይ ክብለኒ እዩ፣ ስለ ብነብሰን ማራ ዝተጠራጠራ ግን፣ ቅድሚአን ማለትኒ፣ ክስታይ እሳተን ስኒ ብእምነት እየን ከምኡ ፈፂመን እምበር መን ሓሲቡ እሱ ናብ ካልእ ከም ዘውፅኦ? እሱ ግን ኮንትሮል ክገብረን ከዓ ከምኡ ይገብር ኣሎ። ተረዲኹምኒ? ነቲ ክትኣምኖ ዝግባኣካ፣ ኦኬ፣ እንድሕር ተፈላለኻ ከማን ስኒ፣ ኦኬ፣ ነናትካ ህይወት ኣለካ፣ ግን ከምኡ ጌርካ ክተፈራርሖ፣ ኮንትሮል ክትገብራ፣ እዚ ንባዕሉ በቃ ናይ ሸይጣን ስራሕ እዩ ኩሉ። ፅባሕ ንኮ ከማን ተገልቢጡ ንዓኻ እዩ ዝግልበጠካ። እቲኣ እሳ ሕጂ እንድሕር ተሳቕያ፣ እስኻ ግን መዋእልካ ክትሳቐ ኢኻ። ብዝኾነ መገዲ ኣምላኽ ክቐፅዓካ እዩ ፍሉጥ እዚኢታት። ሶ፣ ስለዚ እቲ ኣካይዳና ናትና ስኒ ክንጥንቀቕ ኣለና ማለት እዩ። እዚ እምነት ስኒ፣ መሓዛና እንዳማሰለስ እምነት ኣለና ወይ ናይ ግድን ክንኣምኖ ኣለና ዝብል የለን ማለት እየ። ተረዲኹምኒ? እቲ እምነት ስኒ፣ ቀሊል ኣይኮነን፣ ክትሕድር ምስ ሰብ ኣብዚ እዋን እዚ ብጠቕላላ። ብርከ ወዲ ሰብ ሎሚ ከም ዘሎ ምሳኻ ኣብ ክንደይ ምሕዝነት ንሪኦ ኣለና። ዓመታት መሓዙት ዝነበርካ ድሕሪ ክንደይ ግን ትፋታሕ፣ ማለት ትፈላለይ። ያ፣ ኣብ ኣዋልድ ከማን ዝገደደ እዩ መስለኒ፣ ኣብ ኣወዳት ይሓይሽ እዚ ከምዚኢታት። ኣብ ኣዋልድ ብሕልፊ ብጣዕሚ ብዙሕ ግዜ ኢኻ ትሪኦ። ጽቡቕ መሓዙት ኩሉ ከኣ ኢኻ ትዕልል፣ እስቲ ዝኸፍእ ናይ ኣዋልድ ከኣ ማራ ውሽጢ ውሽጢ ኢኻ ትኣቱ፣ ውሽጢ ውሻጦ እየን ክኣትዋ ከኣ ዝደልያ፣ ከምኡ እዩ እቲ ጠባይና። ሶ ግን ናይ ግድን ኣይኮነን። እቲ ምሕዝነት ጽቡቕ ጥዑም ክኸውን ይኽእል እዩ። ናይ ግድን ኣብ ውሽጢ ህይወትካ ግን እንቲኣ መሓዛኻ ክትእትዋ ኣለካ ማለት ኣይኮነን። So it's better even በቃ ድሓር ከማን ከም ዘሰክፍ የብልካን፣ ዝበለጸ እሱ እዩ። ሶ ኣገዳሲ እዩ ማለት እዩ። በርከ ኣይትፈልጥን ኢኻ፣ ናይ ግዝያዊ እዩ ምሕዝነት ብዙሕ ግዜ ላይዳ ኩሉ፣ ማለት መዋእልካ ኣይኮንካን ምስ ሓደ ሰብ። ስለዚ ንነብስኻ ፕሮቴክት ክትገብር ማለት እየ። ሶ ስለዚ እዚኢታት ኣገዳሲ ይብሎ፣ እቲ ኣተሓሳስባ ማይንድሴት ምስቲ ተማኽሮ ሰብ። ሕጂ ሓደ ክልተ ባይሽፒለ፣ ንኣብነት ክብለኩም ይደሊ። ንኣብነት እየ ክብለኩም ዝደሊ፣ መታን እቲ ኩሉ ዝበልክዎ ከዓኒ ዝያዳ እቲ ናይ ገዛ ገለ ዝበልክኹም ምናልባት ዝያዳ ክርድኣኩም ወይ ክሳይ መረዳድኢ ክረኽበልና ማለት እዩ። ሶ ንኣብነት እስኻ ሕጂ ዩቲዩብ ክትጅምር ደሊኻ፣ ዩቲዩብ ክጅምር ደልየ ትብሎ ንዓርክኻ፣ ዋው ጽቡቕ ሓሳብ፣ ዋ ፈትን፣ እንታይ ኣለዎ፣ no risk no fun ምሽ ኣለካ። ከምዚ ወላ ሓደ ኢንቨስትመንት ኣይድልየካን እዩ፣ ብናትካ ሞባይል ዩቲዩብ ክትጅምር ትኽእል ኢኻ። ሕጂ ግን ኣብ ከምዚ ኔጋቲቭ ማይንድሴት እንድሕር ኣለዎ እቲ ሰብ፣ ኣባይ ዝረኣኽዎ እየ፣ ብኸምኡ እዚኣ ከም ንኣብነት ክላእ ዋይ ኣነስ ርሂፀ ክሰርሕ ዝደሊ እምበር እንታይ ዩቲዩብ ኣድልየኒ፣ ርሂፀ ክበልዕ ዝደሊ እሞ ዋ ርሂፅ፣ ሶ እንታይ ማለት እዩ? ዩቲዩብ እንድሕር ኣለካ እሱ ንባዕሉ ግዜ ይወስደልካ እዩ። ሪሰርች ዲኻ ትገብር፣ ካቲንግ ቪድዮ ዲኻ ትገብር፣ በቃ ግዜ ስ ይወስደልካ እዩ። ሶ ናይ ግድን ዲኻ ክትርህፅ ዘለካ፣ ናይ ግድን ዲኻ ከቢድ ከባኮ ሓፍ ኮፍ ክተብል ዘለካ ወይ ሓፂን ኮፍ ተብል ዘለካ? ሶ ዝተፈላለየ መገዲ ኣሎ ናይ ስራሕ። እዚኦም ኩላቶም ሓካይም፣ እዚኦም ጠበቓታት፣ ኣብ ዩቲዩብ ዘለዉ ምሁራት፣ ዘይምሁራት፣ ኩሉ ነናቱ ፕሮግራም ኣለዎ። ንመን ኢኻ ትስዕቦ? እስኻ ኢኻ ትውስን። ግን ንሳቶም ተማሂሮም ስለ ዝኾኑ እዮም ንዓኻ ክዛረቡኻ ዝኽእሉ ዘለዉ። ገሊኦም ከዓኒ ተውህቦ ስለ ዘለዎም፣ መስሓቕ ሰባት ስለ ዝኾኑ ወይ ከስሕቑኻ ስለ ዝኽእሉ፣ ኤንተርቴይንመንት ክገብሩልካ ስለ ዝኽእሉ ከዓ ተውህቦ ኣለዎም፣ ወይ ናይ ጆርናሊዝም ተውህቦ ኣለዎም። ሶ እዚ ንባዕሉ ስኒ ታለንት እዩ፣ you know። ሶ ዩቲዩብ ምህላው ክስኒ ክላ እንታይ እሞ ኮፍ ኢልካ ምብላዕ ወይ ሳብስክራይብ ግበሩልና እንድሕር ኢልካ፣ ክላ እሱ እዩ ሕማምኩም፣ ካልእ ሕማም የብልኩምን፣ መታለልቲ ሰባት። እስኻ ምኽሪ ትደሊ ብነፃ፣ ኣብ ዩቲዩብ ከዓ ብዙሕ ጥዑይ ኣሎ ምሽዶ፣ ኣይትኸፍለሉን ኢኻ ንስኻ፣ ሓቀይ? እስኻ ግዜ ናትካ ግን ትህቦ ኣለኻ ነቲ ቪድዮ፣ ሓቀይ? እቲ ሰብ ከዓ ግዜ ናቱ ይህበካ ኣሎ፣ ይኽፈል ድዩ ኣይክፈልን ከዓ መንፋዕቲ ወይ ዕድል ናይቲ ቪድዮ ክሳብ ክንደይ ከም ዝረኣየሉ እዩ። ተረዲእኩምኒ? ስለዚ ስኒ እዚ ማይንድሴት በጃኹም ፕሊዝ ኩላትኩም ጀምሩ ከዓ ዩቲዩብ፣ ፕሊዝ ኩላትኩም ጀምሩ እሞ ኩላትኩም ፈትንዎ። ሽዑ ትፈልጡ፣ ዋእ እዚ ባ ስራሕ እዩ ክትብሉ ኢኹም ብእውነት። ስለዚ ፈትኑ። ከይፈተንካ ከዓስ ርሂፀ እየ ክበልዕ ዝደሊ። እዚኣ ብዙሕ ግዜ ዝሰምዓ እያ እዚኣ። ዋእ እሞ ሕራይ ድሓን ርሂፅካ ብላዕ፣ ግን ዩቲዩብ ከዓስ ከጀምር እሞ እሱ ከማን ረሃፅ ከም ዘለዎ ካልእ ዓይነት ረሃፅ ይኹን እምበር ክትሪኦ ኢኻ። ስለዚ ዘይትፈልጦ ኣይትፍረዶ። እዚ ከዓ ሓደ ብዙሕ ግዜ ዝሰምዖ ወይ ኣብ ገሊኡ ኮመንት ክላ ኣትን ርሂፅክን ዘይትበልዓ ኢኽን ገለ። ሰብ እንድሕር ዝሪአን ኣሎ ወይ ዝሪኦም ኣሎ ገለ ፅቡቕ ነገር ኣለዎም ማለት እዩ። ሶ you know ማይንድሴት ናትና ሪሊ ድማ ገን ድሕር ናይ ብሓቂ ዩቲዩብ ፅቡቅ ከይድልካ ከዓ እስኻ ኣብ ባሕሪ ክትሕምብስ ከለኻ ገንዘብ ትእክብ ኣለኻ ማለት እዩ። ግን እቲ ቪድዮ ፅቡቅ እንድሕር ከይድልካ ጥራይ እዩ። ግን ይግባኣካ ከዓ እዩ፣ ብርከ ሰሪሕካ ኣሎ ኢኻ፣ ግዜ ናትካ እኳ ኢንቨስት ጌርካ ኢኻ፣ ኣቐዲምካ ኢንቨስት ጌርካ ኣለኻ። ናብ ስራሕ እንድሕር ከይድካ ከዓ ብ5 ሰዓት እንድሕር ሰሪሐ 100 ቅርሺ ክወሃበ፣ ከምኡ ምሻለኩም ሰዓት ግዜ ብገንዘብ ትልውጦ ኣለኻ። እቲ ዩቲዩብ ግን ከዓ ናይ ግድን እቲ ግዜ ኣቐዲምካ ኣብኡ ተዋፍሮ ኢንቨስትመንት እዩ። ብሓፂሩ ኢንቨስትመንት እዩ። ይተዋፍሮ ይኸደልካ ድዩ ኣይከደልካን ከዓ ድሓር ትሪኦ ማለት እዩ። ሶሪ፣ በዚኣ ንኣብነት ጀሚረ ደስ ኣይትብለኩም እያ ትኸውን ንብዙሓት ካባኹም ከምቲ ዝሪኦ ዝሰምዖ ኣብቲ ኮመንት ገሊኡ፣ ንሱ እዩ ሕማምኩም። ኦፍ ኮርስ ሰብስክራይብ ግበር መታን እቲ ኣገዳሲ መልእኽቲ ክመጻካ፣ ላይክ ግበር መታን ነቲ ሰብ ዝያዳ ከምኡ ክሰርሓልካ ብነጻ። ሶ ኢትስ ኦኬ፣ ክትለዋወጥ ኢኻ ዘለኻ፣ ግን ካልእ ዓይነት ምልውዋጥ እዩ። እስኻ ምሽ ብነጻ ብዙሕ ሓበሬታ ብዙሕ ምኽሪ ትረክብ ኣለኻ። ሶ ዋይ ኖት? እንድሕር ሶ ኮፍ ኢሉ ይግብኦ እዩ ነቲ ሰብ እቲ ጽቡቕ ዝሰርሕ ዘሎ ወይ እቲ ዘስሕቐካ ዘሎ ወይ ዘዘናግዓካ ዘሎ ይግብኦ እዩ። ኣይትፍራሕ። እስኻ እቲ ምኽሪ ትደልዮ፣ እሱ ግን ገለ ከይረክብ ከዓ ትፈርሕ ኣለኻ። እዚ ከዓ ሕስድና ይበሃል። ባይ ዘ ወይ ሶሪ፣ እዚ ክሊር ክዛረብ፣ እስኻ እቲ ምኽሪ ብነጻ ትደልዮ፣ እቲ ሰብ ዋው እዚኣስ ጠቒማትኒ፣ ዋው እዚኣ ኣቑሑት ገዚአያስ ሓቃ እያ፣ እዚኣ ጽብቕቲ ሻምፖ እያ ነይራ ወይ ወትኤቨር፣ ወላ ሓደ ይትረኽበላን እያ፣ ግን ንሳ እቲኣ ሻምፖ ንኣብነት እያ። እዚኣ መድሃኒት ጽብቕቲ እያ፣ እዚኣ መግቢ ጥዕምቲ እያ፣ እንቋዕ እዚኣ ሓፍትና ኣርያትኒ ኣብዚ ዩቲዩብ። ዋው ሎመዓልቲ ጽቡቕ ውዒለ፣ መንሽሙ ከስሕቐን ኣስሒቕኒ፣ ከምዚ ስሒቐ ይፈልጥኒ። እዚ ኩሉ እስኻ ትኸስብ ኣለኻ ምሽ ዶ? ኦኬ፣ እቲ ኤነርጂ እቲ ግዜ ከዓ እቲ ሰብ ኣብቲ ዩቲዩብ ዝሰርሓልካ ዘሎ ይህበካ ኣሎ። እስኻ ግን ሳብስክራይብ ግበረልና እንድሕር ኢልካ፣ ዋ ካልእ ሕማም የብልኩም፣ ንሱ እዩ ሕማምኩም ትብሎ። ዋይ ከምኡ ትብሎ? ስለምንታይ ደኣ ኮፍ ኢልካ ኣለኻ? ስለምንታይ ናቱ ቪድዮ ትሪኦ ኣለኻ? ዋይ እስኻ እንዳኸሰብካ እሱ ከይኸስብ ግን ስለ ትፈርሕ እዩ። ኦኬ፣ እስኻ ክትከስብ ትደሊ ብነፃ፣ እሱ ግን ከዓ ብነፃ ክሰርሓልካ ትደሊ። ኦኬ፣ ይሰርሓልካ ኣሎ፣ ክፈሎ ዝበለካ የለን፣ ግን ስለ ትፈርሕ ይሕርቀካ ኣሎ። ላይክ ግበሩ፣ ሼር በሉ፣ እዚኦም እንታይ ዝበሃል፣ ሳብስክራይብ ግበሩ ክብሉካ ከለዉ፣ እዚኦም ኩላቶም ናትና ኣርቲስት ሕጂ ንኣብነት ክንደይ ፅቡቅ ሙዚቃ ክንደይ ፊልም ይሰርሑልና፣ ኣባ ማንም ሰብ ኣይሓቶም እዩ ክንደይ ኣጥፊኦም ነቲ ቁሑት፣ ማንም ሰብ ግን ኣኽ እዚኦም ከዓ ሼር በሉ ላይክ በሉ ኢሎም የሕቢጦምና ኢልካ ትሓርቕ፣ ከይከስቡ ትፈርሕ። ዋይ ዋይ እስኻ ምሽ ትኸስብ ኣለኻ? ዋይ ዊን ዊን ሲትዌሽን ዘይንፈጥር? እስኻ እንድሕር ከምኡ ኣተባቢዕካዮ ከዓ ዝያዳ ሞቲቬት ኮይኑ ዝያዳ ብነፃ ከምፃልካ እዩ። ዩ ኖ፣ ንዓኻ እኳ እዩ ንምሸቱ። ኩሉ ግዜ እቲ ፅቡቅ ትገብሮ ሎሚ ፅባሕ ንኮ ንዓኻ እዩ ሓሊፉ ዝፀንሓካ። ኩሉ እቲ ኣብ ባህልና ዝበሃል ከዓ እዚ እዩ። ኣነ ኣይኮንኩን ከምኡ ዝብል ዘለኹ። ኣብ ባህልና ኣቦታትና ኣዴታትና ከምኡ እየን ዝብላ፣ ፃዕዳ መገዲ ክፀንሓካ እዩ። ተረዲእካኒ? እስኻ ከማን ደስ ይበለካ፣ ኣሽሓት ይእትዉ፣ ሚልዮናት ይእትዉ፣ ይግብኦም እዩ። ከምቲ ንዓኻ ብነፃ ትረኽቦ ዘለኻ እሳቶም ከዓ ስለ ዝሰርሕሉ ስለ ዝረሃፅሉ ኣብ ክንዲ ምሕምባስ ዝኸዱ ኣብ ክንዲ ምስ ደቆም ዝፃወቱ ንዓኻ ቪድዮ ሰሪሖምልካ ኣሎ። ሶ ዋይ ከብድኻ ትቕረፅ ኣለኻ? እሳቶም እንድሕር ካብኡ ረኺቦም። ሶ እቲ ማይንድሴት፣ ስለምንታይ ሰሪሕ ርሂፆም ዘይበልዑ ትብል? ስለምንታይ? እቲ ኦፖርቹኒቲ ኣሎ። እቲ ኦፖርቹኒቲ ከዓ ንኩላትና፣ ኤቭሪዋን ካን ኦፕን ዩቱብ። ኣብ ኢትዮጵያ ዲኻ ዘለኻ፣ ኣብ ኩሉ፣ ኣብ ኬንያ ዲኻ፣ ኣብ ጀርመን ዲኻ፣ ክፈት፣ ረኣዮ፣ ፈትኖ፣ ዳን ብሓንሳብ ንዛረብ፣ ዩ ኖ። ሶ እዚ እቲ ማይንድሴት ኣብ ብዙሕ ብዙሕ ነጥብታት ኣነ ጭራሽ ኣይርዳእንን እዩ። ብኸምኡ ከዓ የምፅኦ ኣለኹ እቲ ናይ ማይንድሴት ጉዳይ እንድዩ። ሶ ሕጂ ንኣብነት ገዛ ክትገዝእ ደሊኻ፣ ካልኣይቲ ኣርእስቲ ከቲ ዓንተ ወይ ዝበልኩኹም፣ ውይ ዕዳ ንዕዳ ክትከውን ኢኻ፣ እንታይ ገዲስካ ኣታ፣ ዋይ ኣታ ኣብዘይ ዓድኻ ከዓ፣ ውይ እንታይ ገዲስካ፣ ሓዳርካ ዘይትገብር፣ በስመ ኣብ ኢልካ ዘይትነብር፣ እቲ ዘለካ ይኣኽለኒ ዘይትብል፣ ስለምንታይ እንታይ ሃርኮትኮት ትብል፣ ሃርገፍገፍ ትብል፣ እዋይ እዋይ ገለ ይብለካ እቲ ሰብ ገዛ ክገዝእ ደልየ እንድሕር ኢልካዮ። ሃሎ፣ እስኻ ኸኒ እንታይ ኢኻ፣ ኢኮኖሚክስ ኢኻ ተማሂርካ፣ ማተማቲክስ ኢኻ ተማሂርካ፣ ዋይ ከምኡ ትብል ኣለኻ? ዩ ኖ፣ ሶ ንመን ኢኻ ትሓትት ዘለኻ? እሱ ኸ ገዛ ኣለዎ ድዩ? ሃብቲ ኣለዎ ድዩ? ሃብቲ ዘመሓዳድር ኣለዎ ድዩ? እቲ ገዛ እንድሕር ገዚእኻስ፣ ኦኬ፣ ኦፍ ኮርስ ኩሉ ብሓንሳብ ክትከፍሎ ይትኽእል ኢኻ። ካብ ባንክ ክሬዲት የድልየካ እዩ። ክሬዲት ክህቡኻ ከለዉ ግን ንዓኻ ፈቲሾም እዮም። ስቕ ኢሎም ክሬዲት ኣይህቡኻን እዮም። እቶት ኣለካ ድዩ፣ ይኣክል ድዩ ገለ ኢሎም ኩሉ ይፍትሽዎ ማለት እዩ። ተረዲእኩምኒ? ሶ እንታይ ማለት እዩ? እቲ ገዛ ምስ ገዛእኻዮ ቀዳማይ ነገር እቲ ዋጋ ናይቲ ገዛ እንዳበዝሐ እዩ ዝኸይድ ኣብ መብዛሕትኡ ሃገር እያ። ሎሚ 100,000 ዝሃብካሉ ድሕሪ 10 ዓመት 200,000 ዋጋ ክተውፃሉ ትኽእል ኢኻ። እቲ ገዛ ክትሸጦ እንድሕር ደሊኻ ድሕሪ 10 ዓመት ንኣብነት እያ፣ ወይ 150,000 ኣለውራ 50,000 ወሲኽካ ኣለኻ ኣብቲ 10 ዓመት፣ ወይ መሊሱ 100,000 ዕፅፊ ኮይኑ ኣሎ። ተረዲእኹምኒ? ሶ እቲ ቨርትዙዋክስ፣ እቲ ናቱ ቫልዩስኒ እንዳበዝሐ እዩ ዝኸይድ። እቲ ሪተርን ኦፍ ኢንቨስትመንትስኒ እስኻ ብዘይ ገንዘብካ ገዚእኻ፣ ኦፍ ኮርስ ኣብኡ ኸማን እንታይ ዝበሃል ወለድ ከፊልካ፣ እቲ ወለድ ግን ምስቲ ናቱ ዝውስኸሉ ዋጋ እንድሕር ሓሲብካሉ ብጣዕሚ ውሑድ እዩ። ተረዲኻኒ? ንኣብነት እዚ ኩሉ ባንክ ዘለቅሓካ 10,000 20,000 ወለድ ከፊልካ ንበሎ፣ እስኻ ግን 100,000 እንድሕር ድሕሪ 10 ዓመት ዝያዳ ኮይኑስ ክንደይ ክስታይ ወሲኽካ ኣለኻ? ወይ ኣካሪኻዮ ኣለኻ፣ ኣብተን 10 ዓመት ገዛ ክራይ እቲኻ ኣለኻ፣ ወይ ድማ እስኻ ንባዕልኻ ምስ ፋሚሊ ናትካ ኣብኡ ተቐሚጥካ ኣለኻ። 10 ዓመት ገዛ ክራይ ኣይከፈልካን። እቲ ናትካ ናይ ባንክ ኢኻ ከፊልካ። እቲ ገዛ ክራይ ኸማን ይኸብር እንድሕር ሓሲብካ ኣሎ። 500 ጥራይ እንድሕር ትኸፍል ኮይንካ ስኒ ኣብ ዓመት ክንደይ ማለት እዩ? 6,000 ማለት እዩ፣ ሓቀይ? ስለዚ ስኒ 6,000 ስኒ ኦልሬዲ ነቲ ገዛኻ ከፊልካ ኣለኻ፣ ኣብ ክንዲ ስቕ ኢልካ ብፍኒስትራ ገዛ ክራይ ትኸፍል። ከምኡ ከዓኒ ብታክስ ዲክላሬሽን ክንደይ ትቁጥብ ኣለኻ። እዚኢታት ኩሉ ካልኩሌት እንድሕር ጌርካ፣ ኦፍ ኮርስ ገዛ እንድሕር ገዚእኻ መብዛሕትኡ ግዜ ኦፍ ኮርስ እያ ክትብል ኣለካ። ኣብ ገሊኡ ኸማን ኣብ ዘይዕዳኻ ክትኣቱ ትኽእል ኢኻ። ፐርከ እቲ ገዛ ጥዑይ ኣይኮነን ወይ ዋትኤቨር ዩ ኖው፣ ኣብ ከምኡ ኸማን ብዙሕ ነገር ዘጓንፍ ኣሎ። ገዛ ገዚእኻስ 100 ካብ 100 ቤስት ኢንቨስትመንት እዩ ክብል ከማን ኣይፍቀደለን እዩ። ኣብኡ ኸማን ዕንቅፋት ኣሎ። ኣብ መብዛሕትኡ ግዜ ግን ትዕወት ኢኻ ክትብሎ ትኽእል ኢኻ። ተረዲእኹምኒ? ሶ ምስ መን ኢኻ ትማኸር ዘለኻ ፍለጥ። ናብ ናትካ ባንክ እንድሕር ከድካ ኸማን ኩሉ ግዜ እሳቶም ዝበሉኻ ኣይትእመኖም። እቲ ኣብ ባንክ ዝሰርሕ ዘሎ ሰብ ንባዕሉ መብዛሕትኡ ግዜ ፈራሓት እዮም። መብዛሕትኡ ግዜ እሱ ገዛ ኣለዎ ድዩ ወይ ገዛውቲ ኣለዎ ድዩ? እንድሕር ሓደ ገዚእኻ ሳልሳይ ራብዓይ ክትገዝእ ደሊኻ፣ ውይ ከይበዝሓካ ኣብ ዘይዕዳኻ ከይትኣቱ ኸማን ክብለካ ይኸውን እቲ ናይ ባንክ ሰራሕተኛ። ስለዚ ኩሉ ግዜ እቲ ናትካ ኢንፎርሜሽን ካብ ዝተፈላለየ ሰባት ኣምፃዮ። ያ፣ ሶ ክትገዝእ እንድሕር ደሊኻ፣ ያ፣ 90 80% መብዛሕትኡ ግዜ ፅቡቕ ሓሳብ እዩ። ግን ወሳኒ ከዓ እቲ ገዛን እቲ ናትካ እቶት፣ ሪስክ፣ እንታይ ዓይነት ሪስክ ኣሎ ካብ ስራሕኻ ትወፅእ፣ እኹል ድዩ እንድሕር ካብ ስራሕኻ ወፂኻ መተካእታ ሰበይትኻ እኹል ገንዘብ ኣለዋ ድዩ፣ ዋትኤቨር ዩ ኖው፣ እሱ ኩሉ ካልኩሌት ክትገብሮ ትኽእል ኢኻ ኣቐዲምካ። And ኦኬ፣ እቲ ገዛ ክራይ ከ ክንደይ ክትእቱ ትኽእል? ካብ ስራሕ እንድሕር ወፂኻ ኸማን በታ ገዛ ክራይ ኸማን ክኽፈል ይከኣል እዩ። ሶ ኩሉ ግዜ ፅቡቕ ኢንቨስትመንት እዩ። እቲኣ ገንዘብ 100,000 ወይ እንድሕር ኣብ ባንክ ጌርካያ ግን ሎሚ ዓመት 100,000 ኣላ፣ ምስቲ ግዜ ግን እቲ ኢንፍሌሽን ንባዕሉ እንዳጎደለ እዩ። እቲ ዋጋ ናይቲ ገንዘብ እንዳጎደለ ስለ ዝመፅእ ዘሎ ኣብ መወዳእታ ጎደሎ እዩ ዝመፀካ ክትብል ትኽእል ኢኻ። ሕጂ ካልእ ከዓ ማስተር ካርድ፣ ማስተር ክሬዲት ካርድ፣ ብዙሓት ሓበሻና ኣብ ከምኡ ዕዳ ኣትዮም። ማስተር ክሬዲት ካርድ ኣለኒ እሞ ክንዲዚ ዕዳ ሰዲዶምሎ ይብሉኻ። ኣቐዲምካ ብኻ ሓተትካኒ ጥራይ ክብሎም ዝኽእል። ክፈሎ፣ በቃ እንታይ ደኣ እሞ ክፈሎ። እዚ ሕጂ ዝኸፍአ፣ እዚ ብቐሊሉ ኣብ ኢንተርኔት ትገብርዎ ክሬዲት ኣብ ዘይዕዳኹም እዩ ዘእትወኩም። ማራ ብዙሕ ወለድ ኢኻ ትኸፍል። እንተተኻኢሉ ጭራሽ ተምትንካፉ፣ እዚ ምስቲ ገዛ እንድሕር ኣወዳዲርናዮ። ንዖም ቀሊል እዩ። ብዘይ ሹፋ ዶ ብዘይ ብላክሊስት እንተለኻ ኸማን ኣይግድሸናን እዩ። እዚኣ ጥራይ ማስተር ካርድ 2,800 ክንሰደልካ ኢና። ገሊኦም ኣሕዋትና ክልተ ግዜ ከምኡ ገይሮም ብሓንሳብ ምሽ ኣለኩም፣ ሽዑ ኣብ ዘይዕዳኻ ኢኻ ትኣቱ። ድማ ወለድ ናቱ ዘይከኣል እዩ። ስለዚ እዚኢታት ካልእ ምስ ገዛ ዝወዳደር ኣይኮነን። ሶ ክንፈላልዮ ኣለና ማለት እዩ። ያ፣ ከምኡ ከዓኒ ክትማኸር እንድሕር ኮይንካ ኣብ ከምዚ ምስ ክኢላታት ባዕልኻ ከምቲ ዓንተ ወይ ዝበልክዎ ዝተፈላለየ ሶርስ ክትረክብ ኣለካ። ያ፣ ኣጋባብ። ከምኡ ከዓ ሪሌሽንሽፕ፣ ሓዳር ናትካ፣ መሓዛኻ ወይ ሰብኣይካ፣ ምስ ሰብኣይክ እንድሕር ገለ ሽግር ኣለኪ፣ ብዙሕ በቃ ዝበለፀ ምስ ክኢላታት ወይ በይንኺ ወይ ምስ ተኣምኖ ሰብ እምበር፣ ምሻለክ ናተይ ናተይ ትብሎ፣ ኣዴኺ ድያ ሓትነኺ ድያ፣ ዩ ኖው፣ በቃ ምስጢራኛ ዝኾነ ማለት ናይ ፋሚሊ ጉዳይ ዝኾነ ምስኦም ምናልባት እምበር ምስ መሓዛይ ዶ ምስ ዓርካይ ዶ ኢልና ኣይንማኸር። መሊሱ እቲ ሰብ ንፋስ ክእትወልካ ክእል እዩ። ቅንኢ ኣሎ፣ ዋእ ክሳብ ሕጂ ከምዚ ይገብረክ ኣሎ፣ መሊሱ ሓዊ ክእትወልካ ክእል እዩ። ክሳብ ሕጂ ጠጠው ኣብሎ ይበልክዮን ገለ ምሽ ኣለኩም። ሶ ኣይ ዘይምእማን ኣብ ከምኡ ድማ እቲ ሰብኣይካ ከማን ንዓኻ ክኣምነካ ኣይክእልን እዩ። እንድሕር ምስ ካልኦት ብዛዕባኡ ትዛረብ ኮንካ እሱ ከዓ ናብኡ ከዓ ዜሩ ዜሩ እንድሕር በፂሑ ንመሊሱ እዩ ንፋስ ዝእትወልካ። እንዳን መስሓቂ ሰብ ከዓ ትኸውን ብሓፂሩ። እቲ ሰብ ከማን ክላእ እዚ ደኣ ኤክስ ናቱ እንድዩ ዝበኪ፣ እዚ ደኣ ሰብኣይ ዘይኮነ ገለ ምሽ ኣለኩም። በቃ ንነብስኻ ኣይፅቡቅ፣ እቲ ሰብ ኣይሕግዘካን እዩ። እስኻ ከም ምኽሪ ይርድኣኒ እንዲ ኩሉ ግዜ ሰብ ኣገዳሲ እዩ። ኮኔክትድ ምስ ሰብ ክትገብር ኮኔክት ኮንካ ሽግርካ ክትፈትሕ እቲ ዝበለፀ ከምኡ እዩ። ግን እቲ ሪያሊቲ ካልእ እዩ እምበር እቲ ቤስት ኣይዲል ወርልድ እቲ ደስ ዝብለካ ዓለም እንታይ እዩ? ነንሕድካ ብዛዕባ ኩሉ ክትማኸር፣ ክትተሓጋገዝ፣ ያ ክትደጋገፍ እዩ። እቲ ሪያሊቲ ግን ካልእ እዩ። በርከ ብዙሕ ጠባያት ስለ ዘለዎ ወዲ ሰብ ብዙሕ ዘይንፈልጦ መጀመርያ ክትሪኦ ዘይትኽእል። ግን ብጠቕላላ ኣነ እንታይ ክብለኩም ይደሊ ኣብ መወዳእታ ንነብስኻ ከዓ ኩሉ ግዜ ስምዓያ። በርከ ብዙሕ ግዜ ነብስና ባዕሉ ይነግረና እዩ። ከኣባ ኩሉ ግዜ ትሰምዖን ትሪኦን ጥራይ ኣይትእምን። ነብስኻ ኸ what are you feeling? How are you feeling? እንታይ ይብለካ ኣሎ ነብስኻ? ንነብስኻ ፅን ኢልካ ክትሰምዓ ፈትን። ብእውነት እቲ ነብስና እቲ ኤነርጂ ኣብቲ ሰብ ዘሎ ቀልጢፉ ክርድኦ ይኽእል እዩ። ምስቲ ሰብ እንድሕር ገለ ኤክስቼንጅ ጌርካ ተዛሪብካ ገለ ድሕሪኡ ክፍ ዶ ይብለካ፣ ክፉእ ዶ ይስምዓካ፣ ፅቡቕ እንዳተዛረበ ነብስኻ ግን ካልእ ዶ ይብለካ? እቲ ነብስና እቲ ኤነርጂ ቀልጢፉ እዩ ዘለልዮ። ብሕልፊ ኮንሰንትሬትድ ምስ ነብስና ኮኔክትድ እንድሕር ኣለና፣ እንድሕር ኩሉ ግዜ ሆይ ሆይ ምስ ሰብ ጥራይ ኣለና፣ ግዜ ንነብስና ዘይንህባ ኮይና፣ ሪፍሌክት እንድሕር ዘይንገብር ኮይና እዚ ተኽእሎ ከማን ውሑድ እዩ። እንድሕር ህድእ ኢልና ግን ምስ ነብስና ግዜ ነሕልፍ ኮይና፣ ኢሂም ኢሂም ምስ ነብስና ንብል ኮይና ብዙሕ ምኽሪ ካብ ሰብ ከማን ኣየድልየካን እዩ። ባዕልኻ መገዲ ክትረክብ ኢኻ። እቲ ንዓኻ ዘዋፅኣካ ነብስኻ ከዓ ባዕሉ እዩ ዝነግረካ። ሰብ ኩሉ ግዜ ንፅቡቕ ኢሉ ዝቐርበካ ፅቡቕ ማለት እዩ ኣይኮነን። ላይዳ ከምኡ እዩ። ኣንፎርቹኔትሊ እንታይ ዝበሃል ብትግርኛ ኣይሕጉስን እዩ፣ ግን ከምኡ እዩ እቲ ዓለም ማለት እዩ። ስለዚ ኩሉ ግዜ ስማርት ክንከውን ክንፍትን። ኣነ እዚ ኩሉ ክብለኩም ከለኹ እባ ከዓ ኣነ ሱፐር ስማርት ማለት ኣይኮነን። ባይ ዘ ወይ ይፍትን እየ ኣዚ ማለት ክመሃር፣ ግን ኣመል ኣመል እዩ። ሕጂ ንኣብነት ኦፕን ሰብ እንድሕር ኮንካ፣ ገርህ ሰብ እንድሕር ኮንካ እቲ ግርህነት ናትካ ቀልጢፍካ ክትሓድጎ ኣይትኽእልን ኢኻ። ፀፀኒሑ ይመፅእ እዩ። ግን ፀፀኒሕካ ንነብስኻ ከዓ ሆ wait a minute, wait a second፣ ሳምሪ ትጋገይ ኣለኺ ኣብዚ ቀስ በሊ ክትብል ኣለካ ንነብስኻ ማለት እዩ። በርከ ኦፕን ማይንድድ፣ ኦፕን ሃርትድ፣ ነፃ ሰብ ከምዚ ምሻል ሲክሬት ሰብ እንድሕር ዘይኮንካ፣ ሲክሬቲቭ ሰብ እንድሕር ዘይኮንካ፣ ከምዚ ምስጢረኛ ገለ ዘይኮንካ እቲ ጠባይካ ከማን ክትቅይሮ ከቢድ እዩ። እዚ ኩሉ ሽሕን ሚእትን ተመክሮ ግበር ኣይትመሃርን ኢኻ ዳርጋ ከቢድ እዩ። በርከ እቲ ኣመል ኣመል እዩ፣ you know፣ ጠባይ ጠባይ እዩ። ሶ ግን እቲ ጠባይና እንዳተጠንቀቕና ያ ቀስ ክንብል ኣለና ብሓፂሩ። ሶ ኣነ ከማን ኣብቲ ናይ ያ ህይወት ጉዕዞስኒ ተማሂርካ ኣይትውድኦን ኢኻ። ስለዚ ኣነ ከማን ከማኹም ኣብ ከምኡ እየ ዘለኹ። ግን ስለምንታይ እዚ ቪድዮ ይሰርሖ ኣለኹ? ብዙሕ ምኽንያታት ኣለዎ። ሓደ ብዙሓት ሰባት ከማን ቅድሚ ሕጂ ብውሽጢ ዝረኸቡኒ ድዮም ያ ዝረኽቡኒ ወይ ዝፈልጦም ኣብዚ ከባቢ ገለ ብዙሕ ስለ ዘጓነፎም ብሰብ ፅቡቕ ዝሓሰብዎ ዝገደደ ዝመፀ ብሰብ ብሰንኪ ሰብ ሰብ ኢዱ ምስ ኣእተሉ እቲ ጉዳይ ንምኽሪ ኢሎም ዝቐረብዎ ዝገደደ ጌጋ ምኽሪ ዝሃቦም እዚኢታት ብዙሕ እዩ ዝፍፀም ብሓፂሩ። You know፣ ኣፍልጦ ዘይብሎም ከም ኣፍልጦ ዘለዎም ኮይኖም ይቐርቡኻ፣ ጌጋ ሕግታት ይነግሩኻ። ኣነ ንባዕለይ ክንደይ ሻብ ሪአ ኣለኹ። ሓደ እንዲሁ ከምዚ ነጊርኒ ሓቂ ጌጋ፣ እቲ ሕጊ ከምኡ ዝበሃል የለን ምሽ ኣለካ። ሶ deswegen ኩሉ ግዜ ሓኪም ይኹን ጠበቓ ይኹን ናይ ባንክ ኤክስፐርት ይኹን ሽቶያ ይኹን ፕሳይኮሎጂስት ይኹን whatever፣ እስኻ do your own research, do your own research። እቲ ሪሰርች ናትካ ብዝተፈላለየ መገዲ ኢኻ ትገብሮ። ኣስተብህል ኢኻ። ዝበለካ ሰብ ኣብ ሶሻል ሜድያ ኣይትእመን። እዚኣ ሻምፖ ጥዒቲ እያ ክብለካ ከሎ ስቕ ኢልካ እቲኣ ሻምፖ ኣይትግዝኣያ። እዚኣ ቢዝነስ ጥዒቲ እያ ክብለካ ከሎ እቲ ቢዝነስ ኣይትግበሮ። ስቕ ኢልካ ተማኸር፣ ፈትሾ፣ ፈቲሽካ ኩሉ እተዎ ክብለካ ይደሊ። ኣተሓሳስባ እዚ ሶሻል ሜድያ ብዙሕ ኣተሓሳስባ ኣሎ። ኣነ ጭራሽ ዘይድግፎ፣ ነቲ ሕብረተሰብ ከማን ፅቡቕ ዘይኮነ። ኣብዚ ግን በቃ ከምዚ ዓብ ሓሳብ ገይረን ዘቕርብኦ፣ ነቲ ሕብረተሰብ ግን ዘዕንዎ። እዚ ግን ባዕልና ክንሓስበሉ ኣለና። ዋይ እቲኣ ሰብ ከምኡ ትብል ደልያ? ስለምንታይ ከምኡ? ኣቓልቦ ደልያ፣ በቃ ኣቓልቦ ደልያ። ኣብቲ ባህልና ልሙድ ኣይኮነን፣ ግን ከምኡ ኢልካ ዓው ኢልካ ክትዛረብ ኣቴንሽን ግን ብዙሕ ይመጽእ ኣሎ። ኩሉ ሰብ እቲ ቪድዮ ይሪኦ ኣሎ። እቲ ብዙሕ ሰብ መንእሰይ ከዓ ዘይፈልጥ፣ እቲ ባዕሉ ክመዝን ዘይክእል ይኣምኖ ኣሎ። ኣሎራ ወይ ይኣምና ኣሎ። ኣሎራ ነቲ ሕብረተሰብ ይባላሸው ኣሎ ብሰንኪ ሓደ ያ እዚ ናይ ሶሻል ሜድያ ኢንፍሉዌንሰር፣ ዩ ኖው፣ ንባዕላ ሜይቢ ትምህርቲ ከማን ዘይብላ፣ ንባዕላ ወላ ሓደ ብምንታይ ካበይ ተበጊሳ እያ ከምኡ ትብል ዘላ? ግን ኩሉ ሰብ ደድሕሪኣ ይኸይድ ኣሎ ወይ ደድሕሪኡ ይኸይድ ኣሎ። እዚ ንባዕሉ ብጣዕሚ ሓደገኛ ግዜ ኢና ዘለና። በርከ ብዙሕ ኢና ንሰምዕ፣ ኩሉ ከዓ ሓቂ ይመስለና። ክደጋገም ጥራይ ኣለዎ፣ እቲ ቪድዮ ብብዝሒ ክረኣይ ኣለዎ። እቲ ዘሕዝነካ ከዓ ኣብ ክንዲ እቲ ጥዑይ ቪድዮ ሼር ዝበሃል፣ እቲ ዘይከውን ቪድዮ መሊሶም ሼር ይብልዎ። መሊሶም ዓገብ እንዳበሉ የባዝሕዎ። ኣሎራ እቲ ሰብ ሽዑ መሊሱ ዝገደደ ይመጽእ ማለት እዩ። ተረዲኹምኒ? ኢግኖር ክትገብሮ ኣለካ ንከምዚ ሰብ። Actually, it's better ነቲ ሕብረተሰብ። ንሕና ግን ደድሕሪኡ በቃ 10,100 ቪድዮ መሊስና፣ ከምዚ እንዲሉ፣ ከምዚ እንዲላ። So እቲ ዘይከውን ሓሳብ መሊስካ ተስፋፋሕ፣ ክስታይ ፋሕ ተብሎ ኣለኻ፣ ናብ ኩሉ ሰብ ከም ዝበጽሕ ትገብሮ ኣለኻ፣ you know? So ኩሉ ግዜ ክሕግዘካ እየ፣ ክሕግዘኪ እየ ዝበለካ ንጽቡቕካ ማለት ኣይኮነን። ንዓይ ሕጂ ንኣብነት መወዳእታ ክብለኩም ዝገረመኒ፣ እቲ መጀመርያ ዩቲዩብ ቁሩብ ኣዋርሕ ጀሚረ ኣብ ኢሞ ለጢፈ እዩ። ሕጂ እቲ ሰብ ሓደ ሰብ ኣይፈልጦን እየ ከማን፣ ብኢሞ ሓደ ትግርኛ ተዛራባይ ዝጽሕፈለይ፣ ሽዑ ንደዋወል፣ I don't know፣ ዋው ክሕግዘኪ እየ ንፍዕቲ ዶ ገለ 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 ኢልኒ። ኦኬ፣ ዋው፣ ኣታ እንታይ ደኣ እዚ ብሩኽ ወዲ ገለ፣ ኣነ ከምዚ ይገብር እየ፣ ከምዚ ስቱድዮ ኣለኒ ናይ ፎቶግራፍ፣ ምስ ጸዓዱ እዚኣ ሓንቲ ዩቲዩብ ናቱ ኣነ እየ ዝገብሮ፣ ኣነ እየ ዝሰርሖ ኩሉ መዓት ይዕልለኒ። ዋው፣ ኢንትረስቲንግ፣ እንታይ ኣጋጣሚ ደኣ እዚ ኣነ ብኢሞ ለጢፍያስ ከምኡ ገይሩ ኮንታክት ገይርኒ ኢለ ገሪምኒ በቃ። ኣሚነዮ ግን ኣይተኣምነንን፣ ኣሚነዮ። እወ፣ በቃ ከምዚ ክንገብር ኢና፣ ከምዚ መደብ ኣለኒ ገለ ኢለ ከዓ ኣነ ሌፍ ዓሻ። ኤኒወይ፣ ሽዑ እንታይ ይብለኒ? ኦኬ፣ ድሕሪ ክንደይ፣ I don't know፣ ክልተ ሰለስተ ግዜ ተደዋወልና፣ ግን ጥብቕ ጥብቕ ዝበለ እዩ ነይሩ። ይጽሕፈለይ፣ ይድውለለይ ገለ። ዋው፣ ዋይ ኖት? እንድሕር ጽቡቕ ከይድለይ ከማን እንታይ ኣለዎ? እሱ ከማን ያካን፣ ያ፣ ምሳይ ማለትስ እቶት እንድሕር ኣሎስ ንዑ ከማን ይግብኦ እዩ ገለ ኢለ በቃ ተሓጒሰ። ሽዑ እንታይ ይብለኒ? ድሕሪ ክንደይ ኣብ ቀረባ ግዜ ሰለስተ መዓልቲ ድዩ ገለ ኣይዝክሮን እየ፣ ኣብ ውሽጢ ሰሙን ኣይከውን እዩ ከማን እብለኒ። ያ እሞ 200 ስደድለይ እሞ እቲ ሳምኔል ክሰርሓልኪ፣ ኣነ ኩሉ ሳምኔል ክሰርሓልኪ እየ፣ ሕጂ 200 ስደድለይ። ዋ፣ ናይ ምንታይ 200 ኢለዮ? ኖ፣ ደሓን እቲ ሶፍትዌር ኣሎ ዘድልየካ፣ ሳምኔል ከዓ እቲኣ መጀመርያ ፔጅ ትገብራ ማለት እዩ። ጠፊእኒ ኣይኮነን፣ ግን ኣይገበርኩ ክሳብ ሕጂ። ኣብ ናተይ ሕጂ እቲ ኣርእስቲ ጥራይ ኢኹም ትርእይዎ። እዚ ጽሕፈት ገለ መለ መሊሱ፣ እቲ ሰብ መሊሱ ቀልጢፉ ክርእየልካ እቲ ዩቲዩብ ሳምኔል ይበሃል። እቲኣ ቀዳመይቲ ገጽ ከይከፈትካያ እቲኣ ቪድዮ፣ ዘሰንብደካ፣ ዘሐጉሰካ፣ ዝኾነ እቲ ኣርእስቲ ዝተርእየካ ማለት እዩ ሳምኔል። እሱ ኣነ ኩሉ ጽቡቕ እየ ዝገብር ነዚ ጀርመናዊ ብዚ ዩቲዩብ ዘሎ ኣነ እየ ኩሉ ዝገብረሉ፣ ርኢኽዮ ክንደይ ናቱ ጽቡቕ ይኸይድ ኣሎ ዩቲዩብ ኢሉ በቃ ኣራስን የብለኒ። ኣነ ኸዓ ኦኬ፣ ኖ ፕሮብለም ኢለዮ። ገና ከምኡ ክንገብር ኢና፣ ክንራኸብ ኢና ገለ ተባሂልና። በቃ ሕጂ ክንጅምሮ እሞ 200 ስደድለይ ኢልኒ። ሽዑ ትዝ ኢልኒ፣ ኦ፣ እዚ ወዲ ቀልጢፉ ኣሎ፣ ማራ ከምዚ ጋዝ ሂቡ፣ እቲ ምሽ ኣለኩም፣ ደሓን ደሓን ኢለ ካልእ መዓልቲ ደሓን ከምዚ ዝሓሰብኩ ክጅምሮ እየ እሞ፣ ጽቡቕ ምስ ከደለይ መሊሰ ኮንታክት ክገብረካ እየ፣ ሽዑ ብሓንሳብ ክንሰርሕ ንኽእል ኢና ኢለ ብጽቡቕ ቻው ኢለዮ። ካብኣ ገይሩ ከዓ፣ ማለት ብጽቡቕ ክፉእ ኣይተዛረብክዎን፣ ዋይ፣ ግን ብኣ ገይሩ ደዊሉለይ ኣይፈልጥ፣ ደዊለሉ ይፈልጥ። በቃ እቲኣ ኮኦፐሬሽን ናትና ኣብኣ ኮላ ሓቂቓ፣ እሱ ይርእየኒ ኣሎ፣ ድምፀይ ይሰምዖ ኣሎ፣ ገፀይ ይሪኦ ኣሎ። ኣነ ግን ገጹ ይፈልጦ፣ ገለ ይፈልጦ። So, you know, so ወላ ሓደ 200 ኢልኒ ገለ ኢለ ዘይኮንኩስ፣ እቲ ጉዳይ ግን ሲሪየስ ኣይነበረን። ፅቡቅ ኮነ ኢሉ እዩ። ተረዲእኩምኒ? ካልእ ከማን ከምዚ እንድሕር ደሊኻ ከምዚ ክንገብር ኢና ዶ ብዙሕ ፕሮሚስ ግን ሓቀኛ ነይሩ እንተዝኸውን ካልእ መዓልቲ ከማን ምስ ፀሓፈ ምስ ደወለ ከምቲ መጀመርያ። እዚ ግን ሶ እዚ ሰብ ከዓ ካባኻ ብዘይከውን ምኽንያት ገለ ዝደለየ ብዙሕ ግዜ ህውኽ እዩ፣ ህውኽ እዩ። ሽዑ ሽዑ ክትውድኦ እዩ ዝደሊ። ኩሉ ግዜ ግዜ ውሰድ ክትሓስበሉ። ድሓን ክሓስበሉ እየ ደ ገለ ኢለዮ፣ ግን ኣኽ ብዙሕ ኣይረኣይን እዩ ዘሎ። ድሓን ሳምፕኔይል ገለ ሕጂ ኩካ ከማን ኣየድልየንን እዩ። እስከ ፅቡቅ ምስ ከደ ግን ድሓን ናይ ግድን ብሓንሳብ ክንሰርሕ ኢና፣ ኣጆኻ ኣለኹ ምሳኻ ብሓንሳብ ክንሰርሕ ኢና ገለ ኢለዮ ማለት እዩ። እሱ ጥራይ ዘይኮነ ካልኦት ከዓ ከምኡ ክንሕግዘኪ ኢና ዶ ገለ ገለ ኢሎም ኮንታክት ይገብሩኻ። በቃ ዘይከውን ምኽሪ ናይ ትግርኛ ወይ ናይ ሓበሻ እንታይ ዝበሃል ጠባይ ስለ ዘይትፈልጥዮስ ክሕግዘኪ ኣነ ዶ ገለ ዶ ገለ ይብሉኻ። ግን ወላ ሓደ ሓገዝ ኣይረኣኹን ብእውነት። ተገልቢጦም ፅንሕ ኢሎም ግን እዚኣ ዶ ትሕግዝኒ ይብሉኻ። እዚ ከዓ ክንደይ ሻብ ስለ ዘጓነፈኒ ሕጂ እቲ ንፁህ ሰብ ከማን ከምዚ ዝሓለፈ ሰሙን ሓደ ሓቲትኒ፣ በቃ ናይ ኩላቶም ስለ ዝዘከርክዎ፣ ኖ፣ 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 ድሓን ግዜ የብለይን ክደዋወል፣ ድሓን ክንሪኦ ኢና። ባዕሉ ፅቡቅ እንድሕር ከይዱ ፅቡቅ፣ እንድሕር ዘይከደ ከዓ ፅቡቅ፣ በቃ ገለ ኢለዮም ማለት እዩ። ስለዚ እንታይ ክብለኩም ደልየ፣ ሕጂ እንታይ ኮይነ ኣነ ዝኾነ ሰብ ብዩቲዩብ ገለ ክሕግዘኪ እየ ዝበለኒ ካብዚኦም ደቂ ዓድና ክኣምን ኣይክእልን እየ። በርክ ዝኾነ ከምኡ ዝሰማዕክዎ ቅድሚ ሕጂ ፅን ኢለ ግዜ ዝሃብክዎ ብኣፉ እምበር ኣብ ተግባር ዝረኣኽዎ የለን። እቲ ዝበሎ ከማን ብዙሕ ወላ ሓደ ሓድሽ ነገር ዝተምሃርክዎ የለን ካብ ማንም ሰብ። ቅድሚ ምጅማረይ ከማን ዘንበብኩ እኹል ኣሎ። ፍሉይ ነገር ኣብ ተግባር ከዓ ወላ ሓደ ይረኣኹን። በርከ እቲ ናይ ብሓቂ ክሕግዘካ ዝደሊ ስኒ it's very simple። ኣርእስቲ ክእርመለ ይኽእል እዩ፣ ሼር ክብሎ ይኽእል እዩ፣ ምሳይ ክደዋወል ሰዓታት ኣየድልዮን እዩ። ከምቲ ድሕሪ ሕጂ እኳ ካብ መጀመርያ ኣይድልን እየ ዝብሎም እቲኦም ከምኡ ዝሓቱኒ። በርከ ናይ ብሓቂ ሓጋዛይ ስለ ዘይረኣኹ፣ ተረዲእኩምኒ? ተመክሮ ናተይ ስኒ ውሑዳት ከዓ ኣይኮኑ፣ ብዙሓት ስለ ዝነበሩ፣ ዋ፣ ከመይ ደኣ እዩ ኩላቶም ሰዓት ይሕዙኻ። ድሕሪኡ ኸ ፅንሕ ኢሎም እዚኣ እንድየ ከምዚ ኮይነ እዚኣ ዶ ትሕግዝኒ ይብሉኻ። ስለዚስ መን እዩ ንመን ዝሕግዝ እሞ? Anyway፣ እቲ መጀመርያ ብግርህናይ ድሓን ዝሓገዝኩም ከዓ እኹላት ኣለዉ፣ ተረዲእኩምኒ? ሕጂ ግን እቲ ሰብ so ኣብ ከምኡ ኢኻ ትሪኦ፣ ተረዲእኩምኒ? ነቲ ሰብ ስኒ እንድዒ እቲ ህይወት ብዙሕ እዩ ዝምህረካ። ንዕኦም ብዛዕባኦም ክዛረብ ስለ ደልየ ዘይኮንኩስ፣ እዚኣ ንእሽተይ ነገር ከማን ማለት ስኒ ወላ ሓደ ዘድልየኒ የለን ዶ ተመስገን። ግን እዚኣ ዩቲዩብ ንባዕላ ስኒ ክንደይ ምሂራትኒ ኣላ። እቲ ኢንተራክሽን፣ እቲ ርክብ ምስ ሰባት፣ ዋይ እቲ ሰብ ግን ከምኡ ክቐርበካ ይፍትን። እቲ ቴሌፎንካ ጥራይ መርከቢ ይገብሮ። ክሕግዘካ ዘይሓሰቦ፣ በርከ ክሕግዘካ ናይ ብሓቂ እንድሕር ደልዩስ ቀሊል እዩ። ምሳኻ ናይ ግድን ክራኸብ ኣየድልዮን እዩ። ናይ ካልእ ስለ ዝደለየ እዩ። ምሳኻ፣ ካባኻ ስለ ሓገዝ ዝደለየ እዩ። ካባኻ ጥቕሚ ስለ ዝደለየ እዩ። እዚኣ ኣብ ከምዚኣ በፂሐ፣ ሶሪ፣ እቲኦም ብሕጂ ትመፁ እንድሕር፣ ኖ፣ ኖ፣ ደሓን ኣየድልየንን እንድሕር ኢለኩም፣ ሰንኪ ተመክሮ ክፉእ እዩ በዚሑ ከዓ። ኩላቶም ማለት ብዘይ ክሕግዝ፣ እቲኦም ከምኡ ዝበሉኒ ባዕሎም ይፈልጡ እዮም። እወ፣ ኩሉ ብኣምሓርኛ ክቕይረልኪ ኣነ ንፍዕቲ ዶ ገለ ዶ፣ ዋይ፣ እንታይ ከ ዘይብሉኻ። ሰዓታት ምስ ኣስርሑኻ፣ ናቶም ሽግር ምስ ፈታሕካሎም ከዓ፣ በቃ፣ ሕጂ ደኣ ኣበይ ከርክበልኪ፣ ኣበይ ከርክበሉ ይብሉኻ። It's really unbelievable። እዚ ግን ወላ ሓደ ንዓይ ደሓን ተመክሮ እዩ፣ ግን ነቲ ሕብረተሰብ ብጣዕሚ ክፉእ እዩ። በርከ ናተይ ወላ ሓደ ከቢድ ነገር ኣይኮነን እዚ፣ ግን ከምኡ ይግበርን እዩ። ፕሮሚስ ኣይትግበሩ ንዘይትገብርዎ። ንሰብ ከዓ ዳብል ፌስ ኮይንኩም ኣይትቕረብዎ። እስኻ ንዓኻ ዘድልየካ ክትጥቀመሉ ኢልካስ ኣነ ክጠቕመካ ኢልካ ኣይትቕረቦ። ዊን ዊን ሲትዌሽን ኣይኮነን። ሕጂ ኣብ መወዳእታ እንታይ ኮይኑ? እሳቶም እዮም ከሲቦም እምበር ኣነ ኣይከሰብኩን ካብኦም። ግን ናባይ ከመይ ኢሎም ቀሪቦም? ንዓይ ከኽስቡኒ ከም ዝደለዩ ቀሪቦም። ኣብ መወዳእታ ኸ ሕውነትና የለን። ኣነ ርሒቐዮም፣ እሶም ከማን ኣበይ ክረኽቡኒ ብሕጂ? ተረዲእኩምኒ? ኣይቅበሎምን እየ። ኣይ ዋትስኣፕ እንድሕር ፅሒፎምለይ ከምኦም ሰባት ኣይምልሰሎምን እየ። You know? So ናተይ ፀግዒ ሒዘ፣ እሳቶም ፀግዒ ናቶም ሒዞም። ኣብዚ ከዓ ከም ንኣብነት ከም ተመሃሪ ኢለ ከዓ ይነግረኩም ኣለኹ። ሕጂ እዚ ንዓይ ስለምንታይ ይነግረኩም ኣለኹ? ከም ትምህርቲ፣ ምሻለኩም ከም ብዙሕ እዩ ዘጓንፈካ ብሓፂሩ። ተረዲኹምኒ? ሶ ይጎድኣካ ከዓኒ፣ ይትንክፈካ ከዓኒ። ዋ፣ ስለምንታይ እዩ ግን እዚ ሰብ ከምዚ፣ ዋይ፣ ከምዚ ጎራሕ ኮይኑ ክቐርብ ይደሊ? ስማርት ድዩ ተሰሚዕዎ? ክኢላ ኮይኑ ድዩ? ቨሪ ስማርት ኮይኑ ድዩ? ቶክሲክ እዩ እዚ፣ ቶክሲክ ፒፕል፣ ቶክሲክ ቢሄቪየር። ስሚ እዩ ንሓደ ሕብረተሰብ ከምዚ ምስ ሰብ ብንኣስ ንእሽተይ እዩ እዚ፣ ወላ ሓደ ኣይኮነን። ወላ ሓደ እንታይ ረኺቦም እያ? ኦኬ፣ ግዜ ናተይ ቀቲሎምለይ፣ ምኽሪ ብነፃ ረኺቦም፣ ግዜ በሊዖሞ፣ ምሻለኩም ጥዑይ መሲሎም፣ ናቶም ጥቕሚ ጥራይ ወሲዶም። ኢትስ ኦኬ። ካልኣይ ግዜ ግን ኣይረኽብዎን እዮም። ተረዲኹምኒ? እቲ ሕውነት ግን ዝገደደ ከሲሮም ኣለዉ። ሶ ቨሪ ቨሪ፣ also ንዓይ es macht mich traurig፣ es macht mich እንታይ ዝበሃል፣ ይሕዝነካ እዩ ኩሉ። ተረዲኹምኒ? ሶ ብሓፂሩ፣ ያ፣ ኢትስ ኦኬ። ትምህርቲ እዩ። ግን ኣነ ሕጂ እንታይ ኮይነ፣ በቃ ከማኽረኪ እየ ብዩቲዩብ ዝበለኒ ብዙሕ ክስታይ ኣይህቦን እየ። ወይ ሸዓ ሸዓ ኣይፅሓፈለይ፣ ኣብ ቮይስ፣ ፌስቡክ ሜሰንጀር ይሕደገለይ። ከምዚ ኣነ ግን ከም ቀደመይ እህ እህ ኢለ ክዛረቦ ይደልን እየ። ኔቨር ኣጌን። ወይ ድማ ጥዑይ ሓሳብ እንድሕር ኣለዎ ከዓ፣ ኦኬ፣ እስከ ብሓንሳብ ከምዚ ንግበር ክትበሃሃል ትኽእል። እሱ ከም ዝኸስብ፣ ኣነ ከም ዝኸስብ። ኣነ ከማን እኳ እንተዝሕግዙኒ ብእውነት፣ ክልቴና እንተንዕወት፣ እሳቶም ከማን ክኸስቡ እየ ዝደሊ። በይነይ ክኸስብ፣ እስኻ ጥራይ ሓግዘኒ ዝብሎ ግዜ የለን። ከምኡ ጠባይ የብለይን፣ you know። ግን እሳቶም ድሓን ብኣኣ ገይሮም ቀሪቦምኻ፣ እቲኣ ናቶም ካልእ ምኽሪ፣ ከምዚኣ እንደ ክሓተኪ ደልየ፣ ከምዚ ኩንትራት እንደ ኣትየ፣ ከምዚ እንተ ኣማኽርኒ ኢሎም ይጥቀሙልካ፣ ድሓር ግን ኣይሕግዙኻን እዮም። ሶ፣ እስኻ ኣነ ዓሻ ከዓ፣ ብሻለኩም ኣሚነ ይጓዓዝ ተጓዒዘ ማለት እዩ። ኖርማል፣ እዚ ሓጊዘዮም ማለት እዩ። ኤኒወይ፣ እዚ ከም ተመክሮ እዩ። የቐንየለይ፣ ብሩኽ መዓልቲ። እዚኣ ቪድዮ ማራ ነዊሓ፣ ግን ክነግረኩም ከዓ ደልየ ኩሉ። ኣይ ሆፕ ጠቓሚ ትረኽብዎ። እንታይ ተመክሮ ናትኩም ንገሩኒ። Thank you. Bye.